ቀጣዩን ገና ምናልባት ታሪካዊ ወደባችን ላይ ልናከብር እንችል ይሆን? ምናልባት ምን ጥያቄ አለው? ለዚህ ዓላማ በእርግጠኝነት መስራት አለብን። ሊሆን የሚችልበት እድሉ ከፍተኛ ነው። ዋናው አንድ ላይ ሆነን በአንድ ቋንቋ፣ በአንድ መንፈስ፣ በአንድ ጉልበት፣ በአንድ እውቀት መንቀሳቀስ ነው። ይሄ ይቻላል። ለመላው የክርስትና እምነት ተከታዮች እንዲሁም ሌሎች ወዳጆች በሙሉ ነገ ለሚከበረው የገና በዓል እንግዲህ በዓሉ የሰላም፣ የፍቅር፣ የጤና፣ የመቻቻል ከም ትሪእዎ ዘለኹም ሰብ ኣብ ሓድሽ ዓመት ወይ እውን በዓለ ልደት ሕድገትን ይቕረታን ሰናይ ጉርብትናን ገለ መለታት እዩ ዝምነ። ንሳቶም ግን ናይ እንዳማቶም ኣፍ ደገ ባሕሪ ብሓይሊ ብሓይሊ ብካልእ መንገዲ የለን ጎቢጦም ንክሕዙ ኣብ ክሪስማስ መዓልቲ ትምኒት ናቶም ናይቲ ኣባል ናይቲ ፓርላማ ዶ ዋላ ኣብቲ ፎሬን ፖሊሲ ኢድ ኣለዎ ዝበሃል ዲና ሙፍቲ ገለ ኢና ንሪኦ ዘለና። ኣብ ነፍሲ ወከፍ በዓል ዝተገበረ ዮሃንስ ድዩ ቅዱስ መስቀል ናብ ባሕሪ ክንገብሮ ኢና እናበለ እቲ ኣጀንዳ ናይ ባሕሪ ኣብ ዝኾነ ይኹን ቦታ ንዕኡ ንምድፋእ ክንዲ ምንታይ ርሕቀት ይኸዱ ከም ዘለዉ ንርኢ ኣለና። እዚ ሕጂ ፕሮቮኬሽን እዩ፣ ነቲ ዘሎ ኩነታት ክደፍኡሉ ስለ ዘለዎም እዩ። ኤርትራ ብየናይ መንገዲ ክንሪኦ ኢና ነዚ እዚ ሕጂ ዝግበር ዘሎ ዲፕሎማሲ ናበይ ገፁ ክቕየር ስለ ዝተደለየ እዩ ከምዚ ዓይነት ፕሮፓጋንዳ ንሰምዕ ዘለና። ከውጪ በባህር በር በኩል ነው። ያን አጣን ማለት የኢትዮጵያ ሕዝብ በረሃብ እንዲቃጠል ተፈረደበት ማለት ነው። አንገቱን ታነቀ ማለት ነው። አንገቱን ታነቀ ማለት ነው። ዛሬ የሚያቃጥለን የኑሮ ውድነት ለባህር በርና ለባህር ወደብ የምንከፍለው ቀረጥ፣ የምንከፍለው ኪራይ ነው። ያንን ሴቭ ብናደርግ ብዙ ሆስፒታሎች፣ ብዙ ትምህርት ቤቶችን መስራት ይቻላል። ኤግዛክትሊ፣ እዚ እዩ እቲ ኣብይ ኣሕመድ ዝደልዮ ዓይነት ፕሮፓጋንዳ ማለት እዩ። እዚ ኩሉ ኣብ ኢትዮጵያ ኣጋጢሙ ዘሎ ናይ ቅልውላው ናይ ቁጠባ ድዩ፣ ሽግር ናይ ቁጠባ ድዩ፣ ናይ መነባብሮ ምብልሻው ድዩ፣ ኩሉ ኣፍ ደገ ባሕሪ ስለ ዘይብልና እዩ። ኣፍ ደገ ባሕሪ ተረኺብና ድማ ኩሉ ክፍታሕ እዩ ዝብል ዘሎ። እዚ እቲ ሓደ ካብቲ ነቲ ኣስፊሑ ክሓስብ ዘይክእል መንእሰይ ወይ እውን ህዝቢ በዚ ጌርካ ተደንቁሮ ማለት እዩ። ምክንያቱ ኣብ ታሪክ ምልስ ኢሎም ትሪኦ እሞ ኣፍ ደገ ባሕሪ ናይ ኤርትራ ጎቢጦም ሒዞምላ ኣብ ዝነበሩ እቲ ዝኸፈ ጥሜትን ሽግርን እዩ ነይርዎ። ምክንያቱ ኣፍ ደገ ባሕሪ መፍትሒ ከም ዘይኮነ ይፈልጡ እዮም። ኣፍ ደገ ባሕሪ ጀስት ሓደ ቱል እዩ፣ ሓደ መሳርሒ እዩ፣ ጥቕሚ የብሉን ወይ እውን ኣገዳስነት የብሉን ንብል የለና። ግን ንኣፍ ደገ ባሕሪ ክትብል ትገብሮ ዋጋ ወይ እውን ናይ ካልእ ኣፍ ደገ ባሕሪ ብሓይሊ ክትወስድ እትወስዶ ምርጫ ነቲ ኣለኒ ትብሎ ሰንኮፍ ዝኾነ ቁጠባ ከዕንዎ እምበር ክዕርዮ ኣይክእልን እዩ። ግን ንሳቶም እንታይ ክብሉ እዮም ዝደልዩ ዘለዉ? ነዛ ኣጀንዳ እዚኣ ሞር ክደፍኡላ፣ ሞር ነቲ ህዝቢ ሞቢላይዝ ንምግባር ክጥቀሙላ እዮም ዝፍትኑ ዘለዉ። ኣብ ዞባና ብጉዳይ ናይ ሱዳን፣ ብጉዳይ ናይ የመን፣ ብጉዳይ ናይ ሶማል፣ ብጉዳይ ናይ ዝተፈላለዩ ሃገራት ብርቱዕ ነውፂ ኣብ ዝካየደሉ ዘሎ ኣብይ ኣሕመድ ፎከስ ናቱ ሻርፕ ዝኾነ ፎከስ ናቱ ናብ መን? ናብ ኤርትራ። His focus is to Eritrea። ንኤርትራ ጥራይ በይኑ ከዓ ኣይኮነን። There is this ኣብ ብዙሕ ግዜ ክንሪኦ ክንፍትን ኢና። እቲ ዕላማ ካብ በይኑ ዝምለስ ከም ዘይኮነ። And United Arab Emirates reaffirm strategic partnership in high-level talks covering regional peace, Sudan, and global climate priorities. Ethiopia and the United Arab Emirates have reaffirmed the strength and depth of their long-standing strategic partnership following high-level ministerial discussions held in Addis Ababa on the 6th of January 2026, the Ministry of Foreign Affairs of Ethiopia announced. The talks took place during the working visit of Sheikh Shakhbout bin Nahyan Al Nahyan, UAE Minister of State, and focused on consolidating bilateral ከም ትሪእዎ ዘለኹም ኣብዚ እዋን እዚ ኢማራት ትበሃል ዳርጋ ዲፕሎማቲካሊ ዝተነፀለ ሃገር እዩ። ኣብ ምሉእ ቀርኒ ኣፍሪቃ እንተሪኢኻዮም ምስ ውሑዳት ሃገራት ጥራይ ይርክብ ዘለዎ። ኣብ ቀርኒ ኣፍሪቃ ዘይኮነስ ኣብ ምሉእ ማእከላይ ምብራቕ ብጀካ ምስ እስራኤል ፅቡቕ ዝምድና ምስ ማንም የብሎም። ንገሊኦም ብገንዘብ ኣብ ፓኪስታን ከይዶም ብገንዘብ፣ ንህንዲ ብገንዘብ ገለ እንተደይ ኮይኑ ጀንዊን ዝኾነ ካብ ልቢ ዝብገስ ፅቡቕ ዝምድና የብሎምን። ምስ ጎረባብቶም ስዑድያ ይኹኑ ዖማን ይኹን ምስ ቀጠር ፅቡቕ ዝምድና የብሎምን። ስለዚ ኢማራት ኣብ ዳርጋ ለንቀነ ስዑድያ ትገብሮ ዘላ ተኣምራታዊ ዝኾነ ዲፕሎማስያዊ ምንቅስቃስ ኢማራት ግን ናብ ኣቢ ጥራይ እዮም ክመፁ ክኢሎም። Because there is no one ዲፕሎማሲ ክገብሩ ኢሎም ክገብርዎ ዝኽእሉ ብዙሕ ነገር የለን። ኣብ መብዛሕተን ሃገራት ብሕማቕ ዝጥቀሱ ሃገር እዮም። ስለዚ እቲ እንኮ ዋላ ኣቢ ናቶም መጋበርያ ይኹን ሕጂ እንታይ ክገብርዎ ይፍትኑ ኣለዉ? ልክዕ ከምዚ ፓርትነር ናቶም ስትራቴጂክ ፓርትነር ግን ክገርመኩም ሓደ ኣገዳሲ ስትራቴጂክ ፓርትነርሽፕ ኢሎም ኣለዉ። ስለዚ እዚ ማለት እንታይ ማለት እዩ? ናይ ዲፈንስ ፓርትነርሽፕ። እዛ ጉዳይ እዚኣ ብዘየገድስ ናበይ ክትከይድ ትኽእል ውፅኢት ናይቲ ገጅፍ ስዕረት ኣጋጢምዎም ዘሎ እዩ። እንታይ ዓይነት ስዕረት? ልስን ኣብዚ ዘገርም ኩነታት እዩ ዘሎ። Fighting in Yemen has been intense in recent weeks. An escalation which has exposed the rift between Saudi Arabia and the UAE and has fractured a coalition created to fight the Iran-backed Houthis, a dominant fighting force in Yemen which controls about a third of the country. These are Saudi-backed Yemeni soldiers with the internationally recognized government entering a military base in ከም ትሪእዎ ዘለኹም ስዑድ ዓረብ ንየመን ዋላ ሓንቲ ኮይና ክርዳኣና ብዘይክእል መንገዲ ዝቕፅል ዘሎ እዚ ጉዳይ እዚ ክትርድኦ ከቢድ እዩ። ኢማራት ን8 ዓመት ዋላ ን10 ዓመት ክትሃንፆ ዝፀንሐት ከምኡ የለን ኣብ ባይታ ሓያል ዕጡቕ ጉጅለ ኩሉ ዓይነት ኣፅዋራ ዘለዎ ገለ ዘለዎ ሎጂስቲክስ ዘለዎ ተመክሮ ዘለዎ ገለ ተባሂሉ ንየመን ዳርጋ ሕምስምስ ኣቢልዋ ዝነበረ ኣብ ውሽጢ ሰሙን መራሒኡ ካብቲ ሃገር ሃዲሙ ወፂኡ ኣሎ። ሃዲሙ ብጃልባ ገይሩ ንሶማሊላንድ ከም ዝሃደመን ካብ ሶማሊላንድ ድማ ብፍሉይ ነፋሪት ናብ ኢማራት ከም ዝወሰደቶ እዩ ዝንገር ዘሎ። ኣብ ውሽጢ 6 መዓልቲ 7 መዓልቲ ዘጋጠመ እዚ ካርታ ኣብዚ ትሪእዎ ዘለኹም ናይ ብሓቂ እዩ መሓመድ ቢን ሰልማን ዝገብሮ ዘሎ መግለፂ ክትረኽበሉ እውን ከቢድ እዩ። እታ ካርታ ትሪእዋ ዘለኹም እቲ ብጫ ዝበሃል ዘሎ እቲ ኣብ ላዕለዋይ ዘሎ ብጫ እዚ እቲ ኢማራት ዝቆፃፀሮ ወይ እውን እቲ ብኢማራት ዝድገፍ STC ዝበሃል ዝቆፃፀሮ ዝነበረ እዩ። እቲ ቀጠልያ ድማ ሳውዲ ባክድ ብመንግስቲ ስዑድያ ወይ እውን ብመንግስቲ ስዑድያ ዝድገፍ መርሕነት ናይ የመን ዝበሃል ወይ ብዓለም ደረጃ እውን ተቐባልነት ዘለዎ መንግስቲ ናይ የመን ዝቆፃፀሮ ዝነበረ ቦታ እዩ። እቲ ቀጠልያ ትሪእዎ ኣለኹም ጠቕላላ ገማግም ባሕሪ ተነፊግዎ ዝነበረ እዩ። ኣብ ውሽጢ 6 መዓልታት ደኪሮም ተኪሮም ብምሉኣ እታ የመን ብጀካ እታ ናይ ሑቲ፣ እታ ናይ ሑቲ እሳ ከብልዋ ኣይክእሉን እዮም። ዝበዝሐ ክፋል እቲ ዘገርም ከ ዘገርም ዝበልዎ ሶቃጥራ ዝበሃል ኣሎ። ከርእየኩም እየ። ነቲ ሶቃጥራ ዝበሃል ደሴት ዝነበረ እንኮላይ ኢማራት ኣብኡ ሲ ዓቢ ቤዝ ክትገብር ነዊሕ ኣትኪላ ክትከይድ ትሓስብ ዝነበረት ጠቕሊልኩም ውፁ ተባሂሎም ኣለዉ። ካብኡ ስዑድያ እውን ኣብኡ ቤዝ ኣለዎም። መንግስቲ የመን ድማ ጠቕሊልኩም ውፁ ስለ ዝበሎም ካብኡ እውን ንብረቶም ጠርኒፎም ይወፁ ኣለዉ እዩ ዝበሃል። ዘገርም ዘገርም ዘገርም። እዚ ኣብ ወታደራዊ ፅፍዒት ክኸውን ከሎ ምናልባት ፖለቲካሊ ዲፕሎማቲካሊ ንስዑድያ ከተረኻኽበላ ትኽእል ትኸውን ኢማራት ንብል ነርና። ኖ፣ ፖለቲካሊ ድማ ከምቲ ኣብ ብወታደራዊ ቅልፅማ ጉዳያ ስዑድያ ትፈትሕ ዘላ ፖለቲካዊ ፀብለልትነት ስዑድያ ተርእዮ ዘላ ድማ ካልእ ኣርእስቲ እዩ። ናዓም እዚ ክፋል እዚ ፕሬዚደንት ናይ ኤርትራ ኣብዚ ሕጂ ቀረባ ዝመፅእ ኢንተርቪው ናቱ ብዛዕባ እዚ ክዛረብ ምዃኑ ርግፀኛ እየ። ቢካዝ ሂ ሃዝ ሓደ ካብቲ ንሱ ዝደልዮ ወይ ኤርትራ ትደልዮ ነገር እንተሎ ናይ ስዑድያ ሮል ሓደ ሪጅናል ፓወር ሃውስ ናቱ ሓላፍነት ተሰኪሙ ክኸይድ ናቱ ሓላፍነት ክስከም ምስ ዝኽእል ጥራይ እቲ ዞባ ውሕስነት ክረክብ ዝኽእል። ብግምጣሉ ሓደ ሪጅናል ፓወር ፅልዋ ናቱ ወይ ሓላፍነት ናቱ እንተዘንጊዑ ብካልኦት ንኣሽቱ ሓይልታት ድከትካ ክፀግብ ከም ትኽእል ድማ ቀርኒ ኣፍሪካ ሰኪሓ እያ ፀኒሓ። ስዑድያ ኣብ ዝኸደቶ በቃ ብፅቡቕ እዩ ሰብ ዝቕበላ ዘሎ። ኣብ ጉዳይ ናይ ሶማል፣ ኣብ ጉዳይ ናይ ሱዳን፣ ኣብ ጉዳይ ናይ ሱርያ፣ ኣብ ብዙሕ ጉዳያት፣ ኣብ ጉዳይ ናይ የመን ብምሉእ እቲ ህዝቢ ኣብተን ሃገራት ዘሎ ጥራይ ዘይኮነስ ዳርጋ ኣብ መብዛሕትአን ሃገራት እስላም ዘሎ፣ ሃገራት ኣፍሪካ ዘሎ እውን ነቲ ስዑድያ ትገብሮ ዘላ ይድግፎ ኣሎ። ምኽንያት ስዑድያ ሃገራት ልኡላውነተንን ግዝኣታዊ ሓድነተንን ክትንከፍ የብሉን እያ ትብል ዘላ። ነዚ ድማ ማንም ሃገር እዩ ዝደልዮ። ኢማራት ብግምጣሉ ንነፍሲ ወከፍ ሃገር ክመቓቕላ ኣለና እዩ። መቒልና እቲ ክመቅል ከለና ድማ ክምቀል ዝደሊ ኣካል ናይ ሕብረተሰብ ደሊና ንዕኡ ጎስጒስና ገንዘብ ሂብና ነታ ሃገር ምስ መቐልናያ ናትና መጋበርያ ክኸውን ይኽእል። እቲ ክፋል ናይቲ ሃገር እቲኣ ድማ ንዓና ብዝደለናዮ መንገዲ ከነተግብሮ ንኽእል። ዲቫይድ ኤንድ ኮንከር፣ እዚ ልክዕ ብሪጣንያውያን ኣብ 1600 700 ዝጥቀምሉ ዝነበሩ ዲቫይድ፣ መቒልካ ግዛእ። ልክዕ ንዓ ነታ መፅሓፍ ኣንቢቦም እዮም ከተግብርዋ ፈቲኖም። ድሮ ኣብ ክንደይ ሃገራት ድማ ኣብ ሱዳን ንሪኦ ኣለና፣ ኣብ ሊብያ ንሪኦ ኣለና፣ ኣብ ሶማል ንሪኦ ኣለና፣ ኣብ የመን ድማ ድሮ ኣብ የመን ወዲቑ ንሪኦ ኣለና። ስለዚ እዚ ናይ ብሓቂ ዘገርም ኩነታት እዩ ነይሩ። መጀመርያ ናይቲ ተመሊስና ኣብዚ ምስ እንሪ እቲ ወታደራዊ ቅልፅም ናይቲ መንግስቲ የመን ብስዑድያ ዝድገፍ ማለት እዩ፣ በቲ ናይ ሓይሊ ኣየር ናይ ስዑድያ እናተሰነየ ሳተላይት ኢመጅስ ካልእ እናረኣዩ ዝገብርዎ ዘለዉ ሓይሊ ዳርጋ ከተማ ዓደን ከም ተቆፃፀርዋ ብዙሕ ክፋላት ናይቲ የመን ዝበሃል ንነዊሕ እዋን ፈፂምካ ሪኦሞ ዘይፈልጡ ሓሲቦሞ ዘይፈልጡ ቦታታት እናተቆፃፀሩ ይኸዱ ከም ዘለዉ ኢና ንርኢ ዘለና። እታ ኣገዳሲት ስቶሪ ዘላ ግን ኣበይ ዘላ እያ መሲልኩም? ኣብዚኣ ኣላ ሓንቲ። እቲ መራሒ ናይ ኢማራት ኣበይ፣ እቲ ናይቲ STC ናበይ ገፁ ክኸይድ እዩ፣ እንታይ ክኸውን ኣብ መወዳእታ? ማለት ሃዲሙ ኣሎ እንድዩ ዝበሃል ዘሎ። ከመይ ሃዲሙ ወይ እንታይ ኣጋጢምዎ እስከ ንስማዕ። The southern separatist leader has fled to the UAE via Somaliland. It comes a day after Aidarus al-Zubaidi did not show up for talks in Riyadh. Yemen's Saudi-led coalition has put out a statement about al-Zubaidi's whereabouts and alleged escape. It reads like this, in part, that al-Zubaidi was on a vessel that deported him to Aden towards the breakaway region of Somaliland after midnight on January the 7th. It says the ship shut off its identification system and arrived at the port of Berbera around noon. The statement then says a flight picked up al-Zubaidi and his companions without specifying its destination. ከም ትሪእዎ ዘለኹም ስዑድያ ነቲ ሰብ እቲ ኣብ እቲ ናይ የመን መንግስቲ ተረኺቡ ጉዳይ ክዘራረብ ሓሲቦሞ ነይሮም። ከመይ ኢሉ ከም ዝሃደመ፣ ናብ በርበራ ናብ ሶማሊላንድ ከም ዝሃደመ፣ ካብኡ ድማ ብፍሉይ ነፋሪት ናብ ኣቡዳቢ ከም ዝኸደ ፈሊጦም ኣለዉ። እዚ ድማ ነብሱ ዝኸኣለ ኣብ መንጎ ስዑድያን ኢማራትን ዝነበረ ባእሲ ናብ ዝለዓለ ብራኸ ወይ ናብ ዝለዓለ ደረጃ ኣደይብዎ ኣሎ እዩ ዝበሃል ዘሎ። ስለዚ እዚ ናይ ክልቲኦም ሃገራት ንሪኦ ዘለና ካብ ደረጃ ናይ ሓሳባት ምፍልላይ ወይ እውን ናይ ስትራተጂ ወይ እውን ናይ ረብሓታት ምፍልላይ ናብ ግልፂ ዝኾነ ተፃብኦ ዝሰገረ ኩነታት ኢና ንርኢ ዘለና። እቲ ተፃብኦ ድማ ብቓላትን ብዲፕሎማስን ዘይኮነ ብወታደራዊ ቅልፅም። ኢማራት ዓቕማ ፈሊጣ ኣላ ኦልሬዲ። ዳርጋ ስዑድያ ደቂሱ ከም ዘሎ፣ ብድቃስ ናይ ስዑድያ ከም ድልየቶም ክዕንድሩ ዝፀንሑ እቲ ኩንናት ሪያሊቲ ቼክ ሃሪሞም ኣሎ። ንዓመታት ኢንቨስት ዝገበረቶ፣ ንዓመታት ዝሰርሐቶን ኩሉ ዓይነት ነገር ኣብ ቅድሚ ዓይና ጥዋዕዋዕ ክብል ሽዋሕዋሕ ክብል ይረአ ኣሎ። ስለዚ ኔክስት ስቴፕ እንታይ ክኸውን? ምናልባት ናይ ስዑድያ ዘፍርህ ሰብ ስክፍታ ዘለዎ ነገር እንተሎ፣ MBS ነዚ ሕጂ ዝገብሮ ዘሎ ንክንዲ ምንታይ ሰስቴይነብሊ ብቀፃልነት ክከታተሎ ይኽእል፣ ብቀፃልነት ኣትሪሩ ክሕዞ ይኽእል? ምክንያቱ ምናልባት ኣብ ሓደ ግዜ ከምዚ ዓይነት ፀብለልትነት ኣሪኻ እንድሕር ገዲፍካዮ፣ ኣብ ግራስሩት ኣብ ባይታ ዘለዉ ኦርጋኒክ ዝኾኑ ተቃወምቲ ኣክተርስ ኣቑማ ስለ ዘላ ኢማራት ንክምለሱ ፀገም ዘለዎም ኣይኮኑን። ባይ ዘ ወይ እቲ ጉዳይ ብቐረባ ዝፈልጥዎ እዚ ናይ ኢማራት ስዕረት ከም ዓቢ ስዕረት ክረአ የብሉን ክብሉ ርእየ ኣለኹ። ፀረ ኢማራት ዝኾኑ እዮም ግን፣ ምክንያቱ እዚ መራሒ ሃዲሙ ዘሎ ዝበሃል ዘሎ ንባዕሉ ኢማራት እውን ኣይደልይዎን እዮም ነይሮም። ስለዚ ናቱ ምህዳም ወይ እውን ካብ ስልጣን ምእላዩ ከም ሓደ ሕማቕ ነገር ኣይኮኑን ዝርእይዎ እሳቶም እውን ኢሎም። ስለዚ ኩሉ እቲ ንሪኦ ዘለና ኣብ መወዳእታ እቲ ኩነታት ኣብ መንጎ እዚኦም ክልተ ሓይልታት ዘሎ እስከ ንእሽተይ I'm tempted to say was, I don't know, the face of the southern separatist movement. Is he out of the picture now that he's left Yemen? Definitely. He was backed by the United Arab Emirates, put into place in 2017 as the leader of the STC in a push to pave the way for putting together an independent southern state. This is why he was widely perceived to be the voice of the separatist movement. From a Saudi perspective today, he's a fugitive. He had a chance to fly to Riyadh to negotiate a settlement. From now ብሓፈሻ ከም ትሪእዎ ዘለኹም እቲ ኩነታት ደሊኬትን ብዛዕባ እዚ መራሒ እዮም ዝዛረቡ ዘለዉ። ብዙሕ ሕልኽልኽ ዝበለ ኩነታት ከም ዘሎ ኢና ንርኢ። ናው እዚ ኣብ መንጎ ክልቲአን ዘሎ ገዲፍና ናብ ኣፍሪካ ገፅና ምልስ ክንብል ከለና ድማ እቲ ቀንዲ ኣገዳሲ ዘሎ ጉዳይ ናይ ሱዳን እዩ። ጉዳይ ናይ ሱዳን ንዓና ልዕሊ ማንም ዘገድሰና ብቐረባ ዝትንክፈናን ኣርእስቲ እዩ ኢልና ፀኒሕና ኢና። So ኣብ ጉዳይ ናይ ሱዳን ብዓብዩ እቲ ጉዳይ ናይ ኢማራት ክልተ ነገራት ክንርኢ ኢና፣ ክልተ ነገራት ክንርኢ ኢና። Because here we can see many, many aspects. Give me a second. መጀመርያ ኣብ ሱዳን ስዑድያ ትገብሮ ዘላ ከርእየኩም እየ። ሳውዲ፣ this one and second is ሳውዲ ኣብዚኣ ድማ ንሪኦ እዚኣ። Sorry. Okay, let's start here. መጀመርያ ከም ትሪእዎ ዘለኹም መራሒ ናይ ሚኒስትሪ ጉዳያት ወፃኢ ናይ ስዑድያ ናብ ሱዳን ከይዱ ምስ መራሒ ናይ ሱዳን ጀነራል ኣልቡርሃን ተራኺቡ ኣሎ። እዚ ሕጂ ስትሬት ፅቡቕ ዝኾነ ኣላያንስ እዩ። ፕሬዚደንት ሃገር ኤርትራ ኣብ ሱዳን ከይዱ ምስ ኣልቡርሃን ተራኺቡ ነይሩ። ዝከኣሎም ኩሉ ዓይነት ምትሕባር ክገብር ምዃኑ ነጊሩ። And then ናይ ግብፂ ፎሬን ሚኒስተር ድዩ ገለ መፂዎም፣ ዓብደልፋታሕ ድማ ናብኡ ከይዱ። ካብኡ ፕሬዚደንት ሃገር ኤርትራ ንስዑድያ ከይዱ ሓደ ፒቮታል ወይ ከዓ ዳርጋ ሚድያታት ኣናሊሲስ ናይ ግብፂ ዝብልዎ ዘለዉ ናይ MBS ምትንሳእ ተባዕ ስጉምትን ቅልጡፍ ስጉምትን ክገብር ምጅማሩ ምስ ናይ ፕሬዚደንት ሃገር ኤርትራ መገሻ ዘተሓሕዝ ኣለዎ ክብሉ ብተደጋጋሚ ይሰማዕ ኣለኹ። And there's a good correlation. ቀደም ከምኡ ክገብርዎ መደብ ነይርዎም ክኾኑ ይኽእሉ እዮም፣ ግን there's a good correlation ወይ ከዓ ዝምድና ኣለዎ፣ ዘተሓሕዝ ኣለዎ እዩ። ድሕሪ እታ ርክብ immediately ስጉምቲ ክገብሩ ኢና ርኢና። ብዝኾነ ፕሬዚደንት ኤርትራ ጽልዋ ናቱ ክንዲ ምንታይ ነይሩ ኣብኡ ንግዜ ዝግደፍ ኮይኑ፣ ከም ትሪእዎ ዘለኹም ናይ ስዑድያ ሚኒስትሪ ጉዳያት ወጻኢ ናብ ሱዳን ከይዱ ምስ መራሒ ናይ ሱዳን ተራኺቡ፣ ኣብቲ ጉዳይ እቲ ድማ ምስ ናይ ሶማልያ ፎሬን ሚኒስተር ናብ ዓዱ ዓዲሙ፣ ናይ ጅቡቲ ኣብ ዓዱ ዓዲሙ፣ ምስ ኩሉ እቲ ከባቢ ዘሎ ምስ ግብፂ ብቐጥታ ተራኺቦም፣ ኮንሰንሰስ ኣኪቦም ንኩሉ ሒዙ ናበይ ከይዱ? ነዚ ሓበሬታታት ሒዙ ናብ ኣሜሪካ። ኣሜሪካ ነዚ ጉዳይ እዚ ክትፈትሖ ኣብ መንጎ መሓመድ ቢን ሰልማንን ዶናልድ ትራምፕን ርክብ ተገይሩ ነይሩ እዩ። ስለዚ ስዑድያ ድማ እቲ ጅዳ ቶክስ ዝበሃል ቀዳማይ ሸምጋሊት ናይቲ ጉዳይ ናይ ሱዳን ስለ ዝነበረት፣ ገዲፋቶ ዝነበረት ሮል ናታ ኣክቲቭ ሮል ክትፃወት ስለ ዝጀመረት፣ ቀጥታ ንዑ ሒዛ ናብ ኣሜሪካ ከይዳ። ኣብ ኣሜሪካ ስዑድያ እንታይ ዓይነት ዲፕሎማቲክ ክላውት ወይ እውን ዲፕሎማስያዊ ጭዋዳ ከም ዘለዋ ክንርኢ ኢና። ዲፕሎማስያዊ ጭዋዳ፣ ዲፕሎማስያዊ ክእለት ክህልወካ ክእል እዩ። ዲፕሎማስያዊ ጭዋዳ ግን ኣለካ ድዩ እቲ ሕቶ? Look at this. Immediately ከም ንሪኦ ዘለና ብዙሕ ስእልታት ካብ ኣሜሪካ ክወፁ ጀሚሩ። ሓደ ካብኡ እዚ ሚኒስትሪ ጉዳያት ወፃኢ ናይ ስዑድያ ምስ ማርኮ ሩቢዮ ርክብ ከም ዘካየደ ዘርኢ ምክንያት ርኢና። ብክልቲኦም ወገን ድማ ኦፊሻል ኣናውንስድ ኮይኑ። ካብኡ ንላዕሊ ግን ኣብቲ ፎሬን ሪሌሽንስ ዴስክ ዘሎ ናይ ኣሜሪካ ብክልቲኡ ሳይድ ዘለዉ፣ ብዴሞክራት ሳይድን ብሪፐብሊካን ሳይድን ዘለዉ ኩሎም ረኺቦም ምስ ኩሎም ተራኺቦም ኣለዉ። እዚ ኸ እንታይ እዩ? ኣብቲ ሰነት ናይ ኣሜሪካ ኣብቲ ፎሬን ሪሌሽንስ ጉዳይ ናይ ኢማራት ድሮ ብዙሓት ኣሰልችዎም እዩ ነይሩ። ብኸመይ ኣድረስ ክገብርዎ ከም ዝኽእሉ ዳ እዩ ጠፊእዎም ወይ እውን ድፍኢት ስኢኖምሉ ነይሮም እምበር፣ ጉዳይ ናይ ኢማራት ዳርጋ ንኩሉ ሰብ እዩ ኣስካሕካሒ ኮይኑ ዘሎ። ስለዚ ስዑድያ እቲ ዝበለፀ ፑሽ ገይራ ከም ትሪእዎ ዘለኹም ነቲ ጉዳይ እቲ ከተንቀሳቕሶ መፂኣ ኣላ። እዚ ኦልሬዲ ንስዑድያ ንኢማራት መርድእ ምዃኑ እዩ ዝንገር ዘሎ። Because Secretary Marco Rubio just concluded a meeting with Saudi Foreign Minister Faisal bin Farhan to discuss continued coordination in support of Middle Eastern security and stability, including the Gaza, Yemen, Sudan, and Syria. ስለዚ ጀነራሊ ጥቕስ ከየበልካ ብሓፈሻ ከም ተዘራረቡ እዩ ዝንገር ዘሎ። ብኻልእ ኣዘራርባ ስዑድያ ትገብሮ ዘላ ብምሉ ስለምንታይ ይገብርዎ ከም ዘለውን እንታይ እቲ ድፍኢት ናቱን እንታይ እቲ ውፅኢት ናቱን ምስ ኣሜሪካ ኣላይነት ኮይኖም ተረዳዲኦም ኣሎ ማለት እዩ። ድሕሪ ዝርክብ ስዑድያ ከምዚ ክትገብር ኣለዋ ወይ ከምዚ ክኸውን ኣለዎ ገለ ዝብል መግለፂ ይረኣና። ተዘራሪብና ሓሳባት ተለዋዊጥና ኣለና እዮም ኢሎም ዘለዉ። ስለዚ ከም ትሪእዎ ዘለኹም ድማ ምስ ብዙሓት ኣባላት ናይቲ ኦፊስ ከም ዝተራኸበ ዝገልፅ ሓበሬታ ድማ ንርኢ ኣለና። ብዙሓት ሰባት ነዚ ኩነታት እዚ ናይ ብሓቂ ስዑድያ ሲ ከምዚ ክትገብር ትኽእል እንድሕር ኮይናስ ክሳብ ሎሚ ኣበይ ነይራ? ክሳብ ሕጂ ሲ እንታይ ክትገብር እያ ደቂሳ ነይራ? ብዙሓት ሰባት ከምዚ ኢሎም ክፅሕፉ ርእየ ኣለኹ። ሓቆም እዮም ከ። ከምዚ ጌርካ ሓያል ዲፕሎማሲ ጌርካ ሽግር ብእዋኑ ክትፈትሖ ትኽእል እንድሕር ኮይንካ፣ where were you all this time? ኣሽሓት ህዝቢ ናይ ሱዳን ህይወቱ ክኸስር ከሎ የመን መእተዊኣን መውፅኢኣን ክሳብ ዝጠፍኣ ክሳብ ትኸውን ሲ ኣበይ ነይሮም? ሕጂ እቲ ኩነታት ንሪኦ ዘለና ዳርጋ ስዑድያ እቲ ሊደርሽፕ ሮል ናታ ሪጅናል ፓወር ሃውስ እዩ ዝበሃል። ግን በይኑ ከ ኣይኮነን። ኣብዚ ስምዑ ሕጂ እቲ ኩነታት ድማ ብኸመይ መንገዲ ኮኦርዲኔትድ ከም ዝኾነ ከ ኣብዚ ስምዑ። Of the Somali axis are three leaders who remain firmly in power today: Recep Tayyip Erdogan, president of Turkey, Abdel Fattah el-Sisi, president of Egypt, and Mohammed bin Salman, crown prince and prime minister of Saudi Arabia. Each leads a state with substantial demographic, economic, military, and diplomatic weight. Together, they represent a concentration of influence that is reshaping regional calculations from the eastern Mediterranean to the Red Sea and the Gulf. This emerging alignment is not a formal alliance sealed by treaties or joint command structures. Instead, it is better ከም ንሪኦ ዘለና እዚ ኣገዳሲ ምዕባለ ምዃኑ እዩ ዝንገር ዘሎ። ሓደ ኣገዳሲ ኣላያንስ ድሮ መሰረት ሃኒፁ ከም ዘሎ እዩ ዝንገር ዘሎ። እሱ ከዓ ኣብ መንጎ ግብፅን ስዑድያን ኦልሬዲ ነይሩ እዩ። ናይ ሬድ ሲ ፎረም ስቴትስ እውን ስለ ዝኾና ቱርኪ ድማ ብቐጥታ ምስዚኦም ክልቲኦም ትራኸብ ከም ዘላ። ስለዚ ኣብ መንጎ እዚኦም ሰለስቲኦም ሃገራት ክግበር ዝኽእል ዝምድና እቲ ዝበለፀ ኣስተዋፅኦ ክገብር ዝኽእል ምዃኑ እዩ ዝንገር ዘሎ። But ነዛ ቪድዮ ክውድእ ከዳሉ ኣብ ዝዳለወሉ ዝነበርኩ ንቱርኪ ኣብ ስዑድያ ክትከይድ ኢማራት ከም ዘይትደሊ እዩ ዝንገር ዘሎ። ንሱ ድማ ኣፅዋር ክንገዝእ ኢና ኢሎም ቶፕ ዴሌጌሽን ናይ ኢማራት ኣፅዋር ንክገዝእ ንቱርኪያ ከይዱ ከም ዘሎ፣ መራሒ ናይ ቱርኪ ብገንዘብ ዝግዛእ ምዃኑ፣ ገንዘብ ስስዐ ናይ ገንዘብ ስለ ዘለዎ ካብ ኩሎም ስኩዊዝ ክገብር ክፍትን ከም ዝኽእል ፈሊጦም ድሮ ዓቢ ዴሌጌሽን ሰዲዶም ኣለዉ። ስለዚ ኢማራት ከመይ ጌርካ ነቲ ናይ ስዑድያ ኣካይዳ ከተውድቆ ትኽእል ኩሉ ዝከኣላ ክትገብር ምዃና ተረዲእዎም ኣሎ። እቲ ሕቶ ግን ገንዘብ ዝኾነ ነገር ከውፅኣልካ ይኽእል ይኸውን እዩ። ቱርኪ ምስ ስዑድያ ርክብ ዝገብር ንስዑድያ ስለ ዝፈቱ ኣይኮነን። እስራኤል ኣብ ትሽትሹ መፂኣቶ ስለ ዘላ፣ ኣብ ሶማልያ እውን እስራኤል መፂኣ ስለ ዘላ ብመንገዲ ናይ ሶማሊላንድን UAE-ን ገይራ መፂኣቶ ስለ ዘላ፣ ምናልባት ኣፅዋር ይሸጠሎም ይኸውን ወይ ገለ፣ ባት ኣብዚ እዋን እዚ እቲ ናይ ረብሓ፣ እቲ ናይ ሴኪሪቲ፣ እቲ ናይ ቁጠባ ሽግር መፂእዎ ዘሎ ምስ ኢማራት ተሻሪኹ ክፈትሖ ዝኽእል ፀገም ከም ዘይብሉ ፍሉጥ እዩ። ምስ ስዑድያን ምስ ግብፅን ተሻሪኹ ግን ኣብ ብዙሕ ነገራት ዕላማታቱ ተመሳሰልትን ኣጀንዳታቱ ሓደ ክኸውን ይኽእል እዩ። ስለዚ ኣብ መንጎ እዞም ሰለስተ ሃገራት ክግበር ዝኽእል ዝምድና ብርግፅ ግብፂ ንኣብነት፣ ግብፂ ኣብዚ ጉዳይ እዚ ንፁር ዝኾነ ስእሊ ክህልወና፣ ግብፂ ብጣዕሚ ይፈርሂ ዘሎ ኣብዚ ጉዳይ እዚ። ኣንፃር ኢማራት ብሕም ክብል ኣይክእልን እዩ። ብሕም ኣፉ ክኸፍት ኣይክእልን እዩ ኣንፃር ኢማራት ግብፂ ዝበሃል። ናው ኤርትራ እንድሕሪ ምስ ግብፂ ዓቢ ዲል ምግባር ስኬፕቲክስ እንተለዋ ኮይኑ፣ ምናልባት ግምት ናተይ ብሰንኪ እዚ ከይኮነ ኣይተርፍን እዩ። ግብፂ ብኢማራት ኮምፕሮማይዝድ ኮይና ዘላ ሃገር እያ። ኢማራት ኣብ ስዑድያ ዓቢ ፓወር ኣለዋ። ዳርጋ ብጎረሩ ክትሕዞ ትኽእል እያ። ነዚ ዓብደልፈታሕ ኣልሲሲ ናብ ስልጣን ክመፅእ ከሎ ሽፋን ዝገበረትሉ ንሳ እያ። ነቲ መሓመድ ሞርሲ ክእለ ከሎ፣ ነቲ ሞስለም ብራደርሁድ ኣብ ስልጣን ምስ መፁ ንዖም ንምእላይ መጀመርያ ናይ ኢማራት ኤክስፐሪመንት ግብፂ እያ ነይራ። ኣብ ግብፂ እያ መጀመርያ እቲ ናታ ኤክስፐሪመንት ብሚድያን ኣብ ባይታ መፂኻ ብትገብሮ ውሑድ ገንዘብን ኣብ ፖለቲካ ክትፀሉ ከም ትኽእል ዳርጋ እቲ ናይ ኢማራት እዚ ሕጂ ኣብ ፎሬን ፖሊሲ ትኽተሎ ዘላ ናይ መጀመርያ ኤክስፐሪመንት ኣብ ግብፂ እዩ ነይሩ። ንዓብዱልፈታሕ ኣልሲሲ ኣብ ስልጣን ክመፅእ ከሎ ድማ ዓብዪ ኢድ ነይርዋ። ንኩሉ ዕድመ ናይ ስልጣኑ ድማ ምስ ግብፂ ፅቡቕ ዝምድና እዩ ዘለዎም። ብዙሕ ገንዘብ ድማ ኮንትሪቢዩት እዮም ዝገብሩሎም ኣብቲ ቁጠባ ናይ ግብፂ። ስለዚ ዓብዱልፈታሕ ኣልሲሲ ማዕረ ክንደይ ንሰኪሪቲ ናቱ ሽግር ትፈጥረሉ ኣላ፣ ክንዲ ምንታይ ብድሆታት ትፈጥረሉ ኣላ፣ ኣንፃር ኢማራት ክኸይድ ከም ዘይዋፅኦን ዓቕሚ ከም ዘይብሉን ንፁር ኮይኑ ኣሎ። ስለዚ ከምዚ ዓይነት ደረጃ ኣብ ዘለናሉ ምናልባት ኤርትራ ምስ ግብፂ ዲል ክትገብር ትደሊ ግን ናይ ኢማራት ፋክተር ከዓ ስለ ዝርእይዎ ብናይ ጉዳይ ናይ ኢማራት ክኾን ከሎ ኣሕሊፎም ክቡና ከም ዝኽእሉ ግምት ክህልዎም ከም ዝኽእል ግምት ኣለኒ። ስለዚ እቲ ዝበለፀ ዲል ክግበር ዝኽእል ምስ ስዑድያ እዩ። ግብፂ ኣበይ እዮም ዘተኣማምኑ? ኣንፃር ኢትዮጵያ ዘተኣማምኑ እዮም። ግን ኢትዮጵያ ድማ ዋና ኣለዋ። ዋና ናታ ድማ ኢማራት እዮም ዝዋን። ስለዚ ምስ ኢማራት ግብፂ ናይ ዲፈንስ ዲል ምስ ግብፂ ብዙሕ 100 ካብ 100 ክትብላ ይትኽእል፣ ግን whatever it is ንሕና ኮንትሮል ክንገብሮ ንኽእል ዲል ክግበር እንተዝኽእል ፅቡቕ እዩ በሃላይ እየ። ዋላ ምስ ግብፂ ይኹን ዋላ ምስ ስዑድያ ኣነ ናተይ ርእይቶ እዩ። And I'm gonna say this again and again and again and again and again። ስለምንታይ ግብፃውያን ንዓና ሓልዮም ኣይኮኑን ዝገብርዎ። It is for their own security reasons. So እዚ ኣላያንስ እዚ ንሪኦ ዘለና ድሓርካስ ክርዳና ዘለዎ ኣብ ዓለም ሽርክነት 100 ካብ 100 ንዓኻ ሓለፋ ንክገብረልካ ምሳኻ ሽርክነት ዝኣቱ ሓይሊ የለን። ንሱ ንረብሑ እዩ ዝኣቱ፣ ንስኻ ድማ ንረብሓኻ፣ ረብሓኻ ድማ ኩሉ ግዜ ንስኻ ኢኻ ትሕሉ ዘለካ። ስለዚ ንሳቶም ክመፁ ከለዉ ምሉእ ብምሉእ ንዕኦም ሂብና በቃ እሶም ክሕልውና እዮም ገለ ኢልና ኣይኮናን። ግን to some extent ቴክኖሎጂካዊ ትራንስፈር ድዩ፣ ኤክስፒሪየንስ ሼሪንግ ድዩ፣ ካልእ ነገራት ዕድላት ንክትረክብ ኣታዊታት እውን ክትረክበሉ ትኽእል መንገዲ እንተሎ ንምጥቃሙ ገበን ወይ እውን ከቢድ ኣይመስለንን። ካልኦት ኩለን ሃገራት ክገብርኦ ከለዋ ኤርትራ ጥራይ ዘይትገብረሉ ምክንያት ኣይረኣየንን እዩ። ናው እዚ ርኢናዮ ዘለና ተመሊስና ምስቲ ናይ ግብፂ ክንሪኦ ከለና ናይዘን ሰለስተ ሃገራት ሽርክነት ጌና ኣብ እተወድአ ነገር ኣይበፅሐን ኣሎ። ምስ ውዱእ ደረጃ በፂሑ እንታይ ዓይነት መደምደምታ ከምፅኡ ይኽእሉ፣ እንታይ ዓይነት ለውጢ ከምፅኡ ይኽእሉ ክንሪኦ ኢና። ግን ዋላ እውን ሓቢሮም ንክሰርሑ ከቢድ ብድሆ ይፅበዮም ዘሎ። الدول بندعمهم. احنا اشقائنا لما يطلبونا، وسياده الرئيس دايما يقول لك كده، اشقاء. እኛ ወዳጆቻችን ከጠሩ ኢሳያስ አፈወርቂ ኑልን ካለን፣ እንደገና ሐሰን ሼክ ማሕሙድ ኑ ካለን እንሄዳለን። እኛ ወዳጆቻችን ከጠሩን ብቅ እንላለን። على طول. ካለን፣ እንደገና ሐሰን ሼክ ማሕሙድ ኑ ካለን እንሄዳለን። እኛ ወዳጆቻችን ከጠሩን ብቅ እንላለን። على طول. تحرك. አዎ፣ ወዲያው ነው የምንንቀሳቀሰው። ወዲያው። ከም ትሪእዎ ዘለኹም እዩ። ስለዚ ብወገን ግብፂ እቲ ሚድያ ኦብሰስድ እዩ በዚ ጉዳይ እዚ ዘሎ። እንታይ እንድሕሪ መሻርክትና እንድሕሪ ንዑ ኢሎምና፣ ፕሬዚደንት ኤርትራ ወይ እውን ኤርትራ ንዑ እንድሕሪ ኢላትና፣ ሶማልያ ንዑ ሓግዙና እንድሕሪ ኢላትና፣ ጅቡቲ ብዓብዩ ብዛዕባ ጅቡቲ ይዛረቡ እዮም። እንድሕሪ ዕድመ ተገይሩልና على طول ሰፖርት ኢሚድየትሊ ብቕፅበት መፂና ክንሕግዞም ንኽእል ኢና። ስለምንታይ ስምዕዎ፣ ስለምንታይ ከምኡ ከም ዝገብሩ። الأمن القومي بتاعنا. ይሄ ምክንያቱም የብሔራዊ ደህንነታችን ጉዳይ ነው። الشقيق لما يقول لك الحقونا، تعالوا يا جماعة ادونا خبراتكم أو ساعدونا. አንድ ወዳጅህ ና ልምድህን ስጠን አግዘን ሲልህ እንዴት እምቢ ትላለህ? في عملية الأمن ومكافحة الإرهاب. በደህንነት ዙሪያ እንደገና ምንድነው ስሙ ጽንፈኞችን ልምድህን ስጠን አግዘን ሲልህ እንዴት እምቢ ትላለህ? في عملية الأمن ومكافحة الإرهاب. በደህንነት ዙሪያ ሕጂ ከም ትሪእዎ ዘለኹም ንሳቶም ምስ ኢማራት ይኹን ምስ ማንም ሓይሊ ሽርክነት ገይሮም መጋበርያ ኮይኖም ኣጀንድኦም ንኸሳልጡ ኖርማል እዩ። ካልኦት ሃገራት ኤርትራ ይኹን ጅቡቲ ድዩ ካልእ ሃገር ወይ ሶማልያ ድዩ ምስ ግብፂ ድዩ ምስ ካልእ ሃገር ኮይኑ ንክሰርሕ ግን ንዓታቶም ነዞም ኢትዮጵያውያን ማለት እዩ ከም ዓቢ ሓጢኣት እዩ ዝመስሎም። ሕጂ ብወገን ግብፂ ካብቲ መንግስቲ ይኹን ካብ ሚድያታት ናቱ ይኹን ኤርትራ እንድሕር ንዑ ኢላትና we are ready على طول ክንመፅእ ንኽእል ኢና። በቃ ብቐጥታ ናብ ኤርትራ ምስ ኤርትራ ክንሰርሕ ንኽእል ኢና። ናው እዚ እንታይ ይነግረካ? ኤርትራ ምስ ግብፂ እንድሕር ደልያ እቲ ቻንስ ከም ዘለዋ፣ ኤርትራ ምስ ግብፂ ናይ ዲፈንስን ናይ ካልእ ሴኪሪቲን ናይ ካልእ ቁጠባዊ ኮኦፕሬሽን ንክትገብር ነቲ ዘለዋ ሽርክነት ዕምቆት ንክትውስኸሉ ኤርትራ እቲ ብወገን ግብፂ እቲ ድልየት ከም ዘሎ ኢና ንርኢ ዘለና። ምክንያቱ ከም ዝበለኩም ንግብፂ ናትና ናሽናል ሴኪሪቲ ኣብኡ ስለ ዝምርኮስ እዩ ዝብል ዘሎ። ናሽናል ሴኪሪቲ ሃገራዊ ድሕነት ናትና ኣብኡ ስለ ዝምርኮስ። ስለዚ ንሳቶም ግብፂ ኣባና እንተመፅያ ንዓና እያ ክትቆፃፀር ይብሉ ኣለዉ። Who cares? I don't care. ንዓኹም እንታይ ይስምዓኩም? I don't care. ንኤርትራ እንታይ ይስምዓ እዩ ዘገድሰና እዩ። ናትኩም ናይትሜር፣ ናትኩም ሕማቕ ሕልሚ ንዓይ ዋላ ሓንቲ ኣይኮነን። It doesn't mean anything ንዓይ። ንኤርትራዊ ኮይንካ ክትሪኦ ከለኻ ናይ ኢትዮጵያ ፀገም ይኹን ሽግር ንዓይ ሽግረይ ኣይኮነን። ምክንያቱ ኣነ ዝገብሮ ዘለኹ ዲል ንኢትዮጵያ ክወርር ኢለ ኣይኮንኩን ዝገብሮ ዘለኹ፣ ወይ እውን ንኢትዮጵያ ከዳኽም ኢለ ኣይኮንኩን ዝገብሮ ዘለኹ። እንታይ ደኣ ናተይ ሴኪሪቲ፣ ናተይ ልኡላውነት፣ ናተይ ረብሓ፣ ናተይ ሽርክነት፣ ናተይ ቁጠባ፣ ኩሉ ነገር ንዓይ ዝምችኣኒ እየ ዝገብር ዘለኹ። ንዓይ ዝምችኣኒ ከም ልኡላዊ ሃገር ድማ ምስ ዝደለኽዎ እየ ዝገብሮ፣ ምስ ዝደለኽዎ። And ንስኻ ኣብ ጎደቦ ኮይንካ እዚ ጎደቦ ናተይ ከምዚ ኣይገብርን እየ ክትብለኒ ክትእዝዘኒ ድማ ኣይትኽእልን ኢኻ። ምክንያቱ ትማሊ ኣብ እግረይ ተንበርኪኽካ ትልምነኒ ዝነበርካ ሓይሊ እውን ስለ ዝኾንካ። ምናልባት ሎሚ ኣብዘን 3 4 ዓመታት ጽቡቕ መግቢ ስለ ዝበላዕካ፣ ኣብ ጽቡቕ ዓራት ስለ ዝደቀስካ ረሲዕካዮ ክትከውን ትኽእል ኢኻ። ብሓፈሻ ኣብ በለጭለጭ ገዛ ትነብር ስለ ዘለኻ ኮምፕሊትሊ እቲ ኩነታት ክውንነት ናይ ዓድኻ ረሲዕካዮ ክትከውን ትኽእል ኢኻ። ብሓፈሻ እቲ ዘሎ ኩነታት ኤርትራ ካብ ግብፂ ክትረኽቦ እትኽእል፣ ምስ ግብፂ ክትገብሮ እትኽእል ዲል ተኽእሎ ናቱ እየ ክነግረኩም ደልየ ዘለኹ። ግብፂ ብተደጋጋሚ ንብሎ ከም ዘለና ንኤርትራ ረብሓ ስለ ዘለዋ ኣብዚ ጉዳይ እዚ ምስ በዓል ግብፂ ሽርክነት ክትገብር ድዩ ምስ ካልኦት ክትገብር እቲ ተኽእሎ ብወገን ግብፃውያን you're welcome if you wanna do እዮም ዝብሉ ዘለዉ። ኤርትራ እንድሕር ፀዊዓትና ክንመፅእ ንኽእል ኢና ዝብል ዘረባ ኢና ንሰምዕ ዘለና። እቲ ፅቡቕ ነገር ካብዚኣቶም ከምፅኣልኩም ፀናሕኩ ድማ ካብዚኣቶም ዘምፅኣልኩም ዘለኹ ስለምንታይ እዩ? Because they know ኤርትራ እንታይ ለቨሬጅ ከም ዘለዋ፣ ኤርትራ እንታይ ተኽእሎታት ኣብ ኢዳ ከም ዘለዋ ይፈልጡ ኣለዉ። ስለ ዘይትገብሮ እዮም ዝሕጎሱ ዘለዉ። ኤርትራ ነዚ ኩነታት እዚ ክትገብሮ ዘይምኽኣላ ሓደ ካብቲ ኣፀቢቑ ዝሕጉሶም እዩ። ስለምንታይ ከምኡ ዝብሉ ዘለዉ? ማለት ኣቱም ሰባት ነዛ ነገር እዚኣ ኩሉ ግዜ ክንዛረባ ኢና። ኤርትራ ሓያል ሃገር እያ። ምድግጋም ነቲ ክውንነት ኣይቀይሮን እዩ። ኣብ ዓለም ግን ብዙሕ ፋክተርስ ኢኻ ኣብ ግምት ትእቱ። ኤርትራዊ ይኹን ኢትዮጵያዊ ይኹን ኣሜሪካዊ ይኹን ኤውሮጳዊ ይኹን ቻይናዊ ዋላ ሩስያዊ ካልኩሌት ክገብር ከሎ ዴሞግራፊ ዝበሃል ኣገዳሲ ባእታ እዩ። ህዝቢ ዝበሃል ኣገዳሲ ባእታ እዩ። ኣገዳሲ ባእታ እዩ። ዴሞግራፊካሊ ፀብለልትነት ኣለዎም ኣብ ልዕሌና እሶም። ብብዝሒ ህዝቢ ኣፀቢቑ ፀብለልትነት ኣለዎም። እዚ ፀብለልትነት እዚ ድማ ንመብዛሕተን ሃገራት ናብ ኢትዮጵያ ገፀን ክዘዝያ ይግድደን እዩ። ስለምንታይ? ዕዳጋ እዩ ዘገድሶም። ዕዳጋ፣ ብዙሕ ህዝቢ ዘለዎ ሃገር ዝዓበየ ፀጋ ከም ዘለዋ እያ ትቁፀር። ስለምንታይ? ዕዳጋ ኣለዋ። ብዙሕ ነገር ክሸጠሎም ትኽእል ኢኻ። ስለዚ ኩሎም እቶም ምሳና ሽርክነት ክገብሩ ዝደልዩ ሓቂ ንምዝራብ እቲ ክውንነት እውን ተረዲእናዮ ንከይድ ኣለና። ኢትዮጵያ ናብ ኤርትራ ከይትገብሩ ኣነ ከምዚ ክበኩም እየ እንድሕር ኢላቶም ነቲ ናይ ኤርትራ ንክገድፍዎ ተኽእሎ ከም ዘሎ ክትግምቱ ኣለኩም። ክደግማ እየ እዚኣ። ንጥልያን ምስ ኤርትራ ሽርክነት ንክገብሩ ኣብ ዝደልዩሉ ዝነበሩ ክሳብ ሕጂ ድሕርሕር ዝብሉ ዘለዉ ቀጥታ ግን ምስ ኢትዮጵያ ሚልዮናት ኢንቨስት ገይሮም ኣለዉ። ሚልዮንስ። እዚ እንታይ ዝነግረካ? They are willing ናብ ኢትዮጵያ ሞር ኢንቨስት ንክገብሩ፣ ቢካዝ እቲ ማርኬት ናይ ኢትዮጵያ ኣዝዩ ኣገዳሲ ኮይኑ ስለ ዝስምዖም፣ ዲሞግራፊ ስለ ዘሎ፣ ብዝሒ ህዝቢ ስለ ዘሎ፣ እቲ ዕዳጋ ይረኣዮም እዩ። ስለዚ ንኤርትራ ኮምፕሮማይዝ ገይሮም፣ ንኤርትራ ገዲፎም፣ ንረብሓ ምስ ኤርትራ ክግበር ዝኽእል ገዲፎም ናብ ኢትዮጵያ ክዘዝዩ ኣብ ሙሉእ ዓለም ዘሎ ኩነታት እዩ። ፑቲን ምስ ኤርትራ ጽቡቕ ሽርክነት ክገብር እናደለየ ኣብ መንጎ ኤርትራን ኢትዮጵያ ምረጽ እንድሕር ኢልካዮ፣ we all know ንመን ከም ዝመርጽ። መብዛሕትኡ ግዜ ንበዓል ፑቲን ናብዚ ናብዚ ምረጽ ክትብሎም ኣይትኽእልን ኢኻ፣ ግን ኩሉ ግዜ እቲ ናቶም ኢንተረስት ሞር ናብ ኢትዮጵያ ዝዘዘየ እዩ ትሪኦ። ቻይና፣ I mean, this is exactly what we see. ቻይና ንኤርትራ ከም ሓንቲ መሻርክታ እያ ትሪኣ፣ ንኢትዮጵያ ግን all weather strategic partner፣ ገለ ካብተን ዝለዓለ ዕምቆት ናይ ሽርክነት ዘለወን ሃገራት እያ ትሪኣ። ቻይና ድማ ንነፍሲ ወከፍ ሃገር ብዕዳጋ እያ ትግምቶ። ብዕዳጋ። It's all about market. Export oriented ቁጠባ ስለ ዘለዎም everything is about market. ስለዚ ቫይብረንት ማርኬት ኢትዮጵያ ኣለዎም ይብለኩም ኣለኹም፣ ግን ብዝሒ ህዝቢ ስለ ዘለዎም፣ መንእሰይ ስለ ዝኾኑ፣ እቲ ህዝቢ ፖቴንሻሊ ምስ ግዜ እቲ ቁጠባ እንተተመዓራርዩ ብዙሕ ነገር ክንረክብ ንኽእል ኢና ዝብል። ንኣብነት ናይ ቻይና እዘን ኤሌክትሪክ ካርስ፣ BYD ድየን ገለ ኣብ ኣዲስ ኣበባ ይሽየጣ ከም ዘለዋ፣ እዚ ንቻይና ኣገዳሲ እዩ። That's why ቻይና ኣብዚ፣ ንሕና ከምዚ ንሕማቕ ወይ እውን ክስምዓና ገለ ኢለ ኣይኮንኩን፣ ግን we need to focus on the reality። ኣብቲ ክውንነት ኣስተብሂልና ክንከይድ ክንክእል ኣለና። ናይ ቻይና ፎሬን ሚኒስተር ናብ ኢትዮጵያ ኣትዩ ከም ዘሎ እዩ ዝንገር። ምስ ኢትዮጵያ ተራኺቡ ኣሎ። እዚ ሕጂ ፍሉይ ነገር ኣይኮነን። ናብ ሓድሽ ዓመት ክኸውን ከሎ ናይ ቻይና ፎሬን ሚኒስተር ናብ ኣፍሪቃ እዩ ዝኸይድ። እዚ ዓመት እዚ ኢትዮጵያ፣ ሶማልያ፣ ታንዛንያ and I don't know፣ ሶማልያ፣ ታንዛንያ፣ ለሴቶ፣ ለሴቶ ዝበሃል ኣዝዩ ንእሽተይ ሃገር እዩ፣ ግን ስቲል ነዘን ኣርባዕተ ሃገራት መሪፆም ኣሎ ማለት እዩ። ስለዚ ናብ ኢትዮጵያ ገጾም ምኻዶም ድማ ንሪኦ ኣለና። ናው እዚ it doesn't mean ሓደ ዓቢ ስትራቴጂካዊ ሽፍት ንርኢ ዘለና። ቻይና ዓመት መፀ ምስተን ናይ ቁጠባ ሽርክነት ዘለወን ሃገራት ትራኸብ እያ። ስለዚ ናብ ኢትዮጵያ ኣትዮሞ ዘለዉ ኣካል ናቱ እዩ። ግን ንኣቢ ግን ኣገዳሲ እዩ እዚ። ስለምንታይ ኣቢ ስቲል ምስቲ ኩሉ ኣብ ውሽጢ ዓዲ ዘሎ ኩናትን ዕግርግርን ሌጂቲመሲ ናቱ ወይ ተቐባልነት ናቱ ከንቆልቁል እዩ ዝግባእ። ከንቆልቁል እዩ ዝግባእ። ኣብ ዓድኻ ኣርባዕተ ሓሙሽተ ኩናት ይካየድ እንተሎ ብዓለም ደረጃ maybe people cannot take you serious። ማለት ብረት ኣልዒሉ ዝዋጋኣካ ኣብ ውሽጢ ዓድኻ እንድሕር ኣሎ ኮይኑ፣ ከተማታት ተቆፃፂሩ እንተሎ ወይ ገለ፣ ንስኻ ንባዕልካ ከም ሓያል መራሒ ክርእዩኻ ወይ እውን ነታ ሃገር ሙሉእ ብሙሉእ ቁፅፅር ኣለካ ድየብልካ ንክትረአ እውን ከቢድ እዩ። ብሓፈሻ ግን ናይ በዓል ቻይና ፎሬን ሚኒስተር፣ ናይ ዩሮፒያን ዩኒዮን፣ ናይ ጥልያን፣ ናይ ፈረንሳ፣ ናይ ካልኦት ዓበይቲ፣ ናይ ህንዲ ፕራይም ሚኒስተር ክመፅዎ ከለዉ፣ then ኣብይ ኣሕመድ ሌቨሬጅ ኣለዎ። እዚ እቲ ሌጂቲመሲ ናቱ ላዕሊ እዩ ዝመፅእ። ድሮ ናይ ህንዲ ፕራይም ሚኒስተር መፅዎ ነይሩ። ቻይና ዝመፅእ ዘሎ ድማ ህንድን ቻይናን already they are competing። ናብ ዕዳጋ ኮምፒት ይገብሩ ኣለዉ። ስለዚ ኩሉ ኣስተብሂልና ክንሪኦ ክንክእል ኣለና። ንሕና ድማ we need to realize ከም ኤርትራውያን ማለት እዩ፣ ሓደ ካብቲ ነቲ ዲፕሎማሲ ዓብዪ ፅልዋ ዝገብረሉ ኩነተ ቁጠባኻ ምዃኑ፣ ብዝሒ ህዝብኻ ምዃኑ፣ ቀንዲ ግን ስትራቴጂካዊ ኣቀማምጣ ናትካን ዘለካ ፀጋታትን እውን ኣገደስቲ እዮም። ሕጂ ንሕና ካብዘን ኩለን ስትራቴጂካዊ ቦታ ኣለና። ስትራቴጂካዊ ቦታ ኣለና። ዝበዝሑ ሃገራት ናባና ዝመፁ ንምንታይ እዮም? ንስትራቴጂካዊ ቦታና ዝደልዩ ወይ እውን ኣብ ሰኪሪቲ ድማ ሓያላት ስለ ዝኾንና፣ ናይ ሰኪሪቲ ፀገም ምስ ኣጋጥም ጥራይ እዮም ንኤርትራ ዝዝክርዋ። This always remember። ሶማልያ ሽግር ከጋጥማ ከሎ፣ ሱዳን ሽግር ከጋጥማ ከሎ፣ even ኣቢ ሽግር ከጋጥሞ ከሎ፣ that's when ኤርትራ ኣብ ርእሶም ክሊንግ ትብል። ሽግሮም ክፍታሕ ከሎ ኤርትራ ኣይትመፅኦምን እያ ኣብ ርእሶም ኣይትመፅእን እያ ኤርትራ። እዚ ዓይነት ኢሜጅ ንዓና ሓጋዚ ድዩ ኣይሓጋዝን ነፍሲ ወከፍ ሰብ ክግምቶ ኣለዎ። ኢቭን ስዑድያ ምስቲ ኩሉ ምሳና ትዛረቦ ዘላ፣ they are talking about security። ዋላ እኳ ብቁጠባ እንተተባሃለ ሞር ኣብ ሰኪሪቲ ኢና ንሰምዕ ዘለና። ምስ ኢጅፕት እውን ዋላ እኳ ብቁጠባ እንተተባሃለ ሞር ኣብ ሰኪሪቲ። ዋይ እቲ ኢኮኖሚ? ጅቡቲ ንኣብነት ኢሚዲየትሊ ብቁጠባ እያ ሽርክነት ገይራ ምስ ግብፂ። ስዑድ ዓረብ ዓቢ ናይ ቁጠባ ናይ 30 ዓመት ናይ ወደብ ምስ ጅቡቲ ኢሚዲየትሊ ዲል ክትገብር ክኢላ። When it comes to Eritrea ይራኸቡ ግን ሓደ ውዱእ ነገር ክንርኢ ከኣልና። ስለዚ ስቲል እቲ ቁጠባ፣ ኩነተ ቁጠባ ናትና እውን ተራ ከም ዝኾነ፣ ፅልዋ ከም ዘለዎ፣ ምክንያቱ ቫይብረንት ቁጠባ ስለ ዘየለ ኣብቲ ዓድና፣ እቲ ቁጠባ ናትና ተበራቢሩ ስለ ዘየለ፣ ኣብቲ ዝግብኦ ደረጃ ነኺሱ ተበጊሱ ስለ ዘየለ፣ ምምዕባል ጥራይ ኣይኮነን፣ መሰረት ናትካ ተበጊስካ ኣለኻ ዲኻ ኣብቲ ናይ ምዕባለ መስርሕ፣ እቲ ፕራይቬት ሴክተር ናትካ ፍኑው ድዩ? ምክንያቱ መብዛሕትአን ሃገራት ፕራይቬት ሴክተር እዩ ዘገድሰን። ካምፓኒታት ናተን መፅአን ክሸጣ ይኽእላ ዶ እዩ ዘገድሰን። ማለት እንካን ሃባን እዩ። ኤርትራ ዘለዋ ጸጋታት ክሸይጥ ተኮይና ንስዑድያ፣ ናይ ስዑድያ ካምፓኒታት ከ እንታይ ክሸጣ ክእላ ኣብ ኤርትራ ከዓ ይሓስባ እየን። እዚ ኣሎ ድዩ ዕዳጋ ክሸጣሉ ዝኽእላ? እንድሕር ዕዳጋ ዘየለ ኮይኑ ብዛዕባ ቁጠባ ንክሓስቡ ቁሩብ ክኸብዶም ይኽእል እዩ። ሜይቢ ማዕድናት ንምውሳድ ጥራይ ድዮም ክሓስቡ? ስለዚ ለትሳ ነቲ ኩነታት ብዓይኒ ስምዒት ጥራይ ንርኣዮ። ኤርትራ ሓያል እያ፣ ኤርትራ ከምዚያ፣ እውን ኦቨር ፖዚቲቭ ዝኾነ ኣቲቱድ sometimes also we need to፣ ኣበየናይ እዩ ሓይልና፣ ኣበየናይ ከ ምትዕርራይ የድልየና ካልኩሌት ክንገብር፣ ኩሉ ግዜ ዳግመ ግምት እናገበርና ነቲ ክውንነት ድማ ኣብ ሪያሊቲ፣ ኣብ ክውንነት ረጊፅና ክንከይድ ዝበለፀ ኮይኑ ይስምዓኒ። ካብዚ ቀፂልና እዚኣ እስከ ስምዕዋ። and Security Council to meet over Israel's recognition of Somaliland. Today, 6 January 2026, the African Union Peace and Security Council is holding an emergency ministerial session to discuss Israel's recent recognition of Somaliland as an independent state. Since declaring independence ከም ትሪእዎ ዘለኹም ሕብረት ኣፍሪካ ኣብዚ ጉዳይ እዚ ነቲ እስራኤል ጌራቶ ዘላ ኣብ ሶማሊላንድ ብዕቱብ ክረአ ከም ዘለዎ እዩ ዝንገር ዘሎ። እዚ እውን ነብሱ ዝኸኣለ ነቲ ኢማራት ክትገብሮ ዝፀንሐት ኣብ ኩሉ ክፋላት ናይቲ ዞባ ንኢማራት ስዑድ ዓረብ ኣብ ፀድፊ ኣምፂኣታ ከም ዘላ፣ ኣብ ኖርማል ግዜ ክትገብሮ ዘይትኽእል ሸፈፍ ኢላ ክትከዶ ትደሊ ዝነበረት ግድን ንፁር መርገፂ ክትሕዝ ከም ዘለዋ እያ ትገብራ ዘላ። That's why ናይ ስዑድያ ፅልዋ እዩ ንኢማራት ኣብ ጉዳይ ናይ ሱዳን immediate humanitarian truce, permanent ceasefire, unhindered aid to access and accountability and civilian-led government governance። እዚ ሕጂ እቲ ናይ ኢማራት መርገፂ ኩሉ ግዜ ግን እንተወሓደ ቀልጢፋ ንፁር ዝኾነ መርገፂ ክትህብ ትንገር ኣላ። ኣብ ጉዳይ ናይ ሶማልያ reaffirmed support for sovereignty, territorial integrity and stability። ስለዚ እዘን ሰለስተ ነገራት ንክገብር ኣብ ሕብረት ኣፍሪካ ከይዱ ምስ ሕብረት ኣፍሪካ መርገፅታቱ ንኸስተኻኽል ነቲ ናይ ኢማራት ፎሬን ሚኒስተር ዝገበረቶ እዚ ናይ ስዑድያ ትገብሮ ዘላ ምንቅስቃሳት እዩ። መንጎ መንጎ ትፃወት እንድሕር ኮይንካ ቦታኻ ክነገልፎ ኢና ዝዓይነቱ ናይ ስዑድያ ቅልጡፍ ዝኾነ ምንቅስቃሳት ንኢማራት መርገፂታቱ ንከስተኻኽል ኣካይድኡ ንኸስተኻኽል ትገብሮ ከም ዘላ and they are pushing for this። እቲ ናይ፣ by the way፣ ከም ትሪእዎ ዘለኹም UAE's 1 billion AI for development initiative launched at G20። ከም ትሪእዎ ዘለኹም ኣብ ብዙሕ ነገር ነዚ ሕብረት ኣፍሪካ ብዙሕ ገንዘብ እያ ትኸፍሎ ዘላ እታ ኢማራት ትበሃል። And this is እቲ ሌቨሬጅ ናቶም ኣብዚ ዘሎ። እዚ ሕብረት ኣፍሪካ ዝበሃል መብዛሕትኡ ግዜ ብገንዘብ ናይ ካልኦት ዝነብር ኦርጋናይዜሽን ስለ ዝኾነ ዋላ እዘን ሃገራት እዚኣተን ሕማቕ ክገብራ እንተርእዩ ብዙሕ ነገር ክገብር ኣይፅበየን ኢኻ። እዚ ትሪእዎ ዘለኹም ደፒቲ ፎሬን ሚኒስተር ናይ ኢማራት እዩ ምስ ሕብረት ናይ ኣፍሪካን ዩኒዮን ሓላፊ ተራኺቡ ዘሎ። ስለዚ ከም ንሪኦ ዘለና እዚ ጉዳይ እዚ ብብዙሕ መንገዲ ክሽረፍ ዝኽእል እዩ። ኢማራት ኣብ ሕብረት ኣፍሪካ ፅልዋ ኣለዋ። ኢትዮጵያ ኣብ ሕብረት ኣፍሪካ ፅልዋ ኣለዋ። ናይ ክልቲአን እንድሕር ደሚርካዮ እቲ ሕብረት ኣፍሪካ ብፍላይ ኣንፃር ኤርትራ ክኸውን ከሎ ኣንፃርና ዌፐናይዝድ ንክኸውን ወይ እውን ኣፅዋር ኣንፃርና ንክኸውን ተኽእሎ ኣሎ። ጥራይ እንታይ እዩ ንሕና ድማ ምስ ግብፂ ዲፐር ኮኔክሽንስ ብምግባር፣ ኣገይን ግብፂ ግን ኣንፃር ኢማራት ክንዲ ምንታይ ክትቃለሰልካ ትኽእል፣ that's another questionable thing። ኣንፃር ኢትዮጵያ ኩሉ ግዜ ኣብ ጎንኻ ደው ክትብል ትኽእል እያ። ኩሉ ነገር ክትገብረልካ ትኽእል እያ። ምክንያቱ ረብሓ ናይ ኤርትራ ረብሓ ናይ ግብፂ ስለ ዝኾነ። ኣብ ኣንፃር ኢማራት ግን ኣገይን ዳግመ ግምት፣ ምስ ስዑድያ ግን ዕምቆት ዘለዎ ሽርክነት ደጊምና ደጋጊምና ክንገብር ኣለና ኢና ንብል ዘለና። Because it doesn't cost us much፣ ብዙሕ ዋጋ እውን ዘኽፍለና ኣይኮነን። ስዑድያ ኤርትራ ሰላም እንተለዋ ትረብሕ እያ እሳ። ኣብዚ እውን ብዙሓት ኤርትራውያን ዋላ ብዙሓት ሶማላውያን፣ ብዙሓት ናይ ቀርኒ ኣፍሪካ ተዛረብቲ ክኢላታት ነቲ ስዑድያ ትኸዶ ዘላ ኩነታት እንቋዕ ሓጎሰካ፣ እንቋዕ ሓጎሰካ MBS፣ ናይ ብሓቂ ኣገዳሲ ስራሕ ትሰርሕ ኣለኻ። With Saudi Arabia's new interest in cinema, the past week's events deserve a film. MBS cutting the snake's head, decisively sidelining the UAE with massive Yemeni and global backing. ስዑድ ዓረብ MBS ኣብዚ ቀረባ ዝገበረ መዓልታት ዓባይ ፊልም ናይ ሆሊውድ ክትስርሐሉ እዩ ዝግባእ። ኣብ ውሽጢ ሓፂር ግዜ ርእሲ ናይቲ ተመን፣ ረባሺ ናይ ቀርኒ ኣፍሪካ ዝነበረ ርእሲ ናይ ተመን በቲኽዎ ኣሎ እዮም ዝብሉ ዘለዉ። እዚ ብብዝሒ ንሪኦ ዘለና ፅሑፋት እዩ። Two lessons emerge። ክልተ ነገራት ክንመሃር ክኢልና ኣለና ካብዚ። ሓደ፣ first, when MBS fights the correct fight, he becomes the hero in his country around the world. Second, even the billions spent by the UAE on the brutal campaigns occupying Yemen, running secret prisons, backing genocide in Sudan, ultimately cannot suppress people's demand for freedom and dignity. ስለዚ እንታይ ዝብል ዘሎ? ኢማራት ናይ ስዑድያ ስጉምቲ ዝወሰዶ ናይ ብሓቂ ብሃገሩ ጥራይ ዘይኮነሲ ብብዙሓት ህዝቢ ኣብቲ ከባቢ ዘለዉ ከም ሓደ ጅግና፣ ከም ሂሮ ክቁፀር ገይርዎ ኣሎ። ካልኣይ ድማ ኢማራት ቢልዮናት ገንዘብ ኣፍሲሳ ኩሉ ዓይነት ክፋእ ተኣልሞ ዝነበረት ብቐሊል ቅላዕ ፋሕፋሕ ክብሎ ከም ዝኸኣለን ህዝቢ ድማ ከምዚ ዓይነት ደገፍ ካብ ስዑድያ ይፅበ ከም ዝነበረ እዩ ዝነግር ዘሎ። ስለዚ እዚ ጉዳይ እዚ ናይ ስዑድያ ሲነማቶግራፊ፣ ናይ ሲነማ ክኢላታት ቀልጢፎም ክገብርዎ ኣለዎ እዮም ዝብሉ ዘለዉ። The full collapse of ናይ ኢማራት proxy forces in a matter of days after Saudi Arabia forced the UAE to end support for them shows the lack of organic local support for UAE's proxies. ብሓፈሻ ኣብ ውሽጢ ሓፂር መዓልታት ከምዚ ዓይነት ስዕረት ነቶም ምልሻታት ናይ ኢማራት እንታይ ንርኢ ኣለና ኢሉ። እቶም ምልሻታት ኢማራት ትድግፎም ዘላ ብህዝቢ ደገፍ ዘይብሎም ምዃኖም፣ ብህዝቢ ደገፍ ዘለዎም ኣይኮኑን። ስለዚ ሸፋቱ ስለ ዝኾኑ እቲ ህዝቢ ክለዓል ከሎን ፅቡቕ ደገፍ ክረክብ ከሎን ልክዕ ከምዚ ኣብ ሱዳን ንሪኦ ዘለና RSF ኦርጋኒክ ህዝቢ ዝድግፎ ሓይሊ ኣይኮነን። ብገንዘብን ዕሱባትን እዮም ኣብኡ ዘለዉ። ስለዚ ሰራዊት ሱዳን ክዕወት ከሎ እቲ ህዝቢ ጫቑጫቑ እዩ ክብል ዝቕኒ ብሓጎስ። RSF ክዕወት ከሎ ግን እቶም ዝተኸፈሉ ፕሮፓጋንዲስት ጥራይ እዮም ክሕጎሱ ዝረኣዩ። ስለዚ መብዛሕትኡ ግዜ እቲ ኢማራት ትድግፎ ዘላ ንቅዱስ ዕላማ ዘይኮነስ ንሕማቕ ዕላማ እውን ስለ ዝኾነ ከምቲ ዝድለ ናይ ህዝቢ ደገፍ የብሉን። ከም ንሪኦ ዘለና ድማ ትኽክለኛ ሓገዝ ተረኺቦም ንሱዳን ይኹን ንየመን እቲ ኢማራት ትገብሮ ዘላ ተኣልሞ ዝነበረት ናይ ዓመታት ብቐሊሉ ክዓኑ ከም ዝኽእል ኣብ ሓፂር ግዜ ከም ዘይነበረ ክኸውን ከም ዝኽእል እዩ ዝንገር ዘሎ። ናብ ሱዳን ክንምለስ ከለና ንሓንቲ ክውስኸልኩም እየ። ኣብዚ እንታይ ይብሉ ኣለዉ? ስዑድያ ምስ ፓኪስታን ዓቢ ናይ ኣፅዋር ዲል ትገብር ከም ዘላ ክሳብ ናይ 2 ቢልዮን ንጀትስ ንምግዛእ ዲል ትገብር ከም ዘላ እዩ ዝዝረብ ዘሎ። እዚ ጀትስ እዚ ድማ ንስዑድያ ከም ዘይኮነ ገዚኣ ንሱዳን ክትህባ ከም ትኽእል እዩ ዝንገር ዘሎ። ስለዚ እዘን ነፈርቲ ኩናት ገዚኣ ናይ ፓኪስታን ነፈርቲ ኩናት እያ። ስዑድያ ገዚኣ ንሱዳን ክትህቦም ምዃና፣ ምክንያቱ ሱዳን ብዙሕ ዲልስ ገይራ ኣላ። ስዑድያ ቅድሚ ሕጂ ኣብ ሱዳን ብዙሕ ኢንቨስትመንት እዩ ነይርዋ። ሕጂ እታ እንኮ ምስኦም ኣብኡ ትከራኸር ዝነበረት ኢማራት ስለ ዝኾነት፣ ኢማራት ድማ ኣብቲ ካልኣይ ኣንጻር ሱዳን ኮይና ስለ ዘላ ጠቕላላ ወፂኣ እያ፣ ረብሓ ናታ ተኸሲሩ እዩ። ስለዚ ስዑድያ ነቲ መንግስቲ ጽቡቅ ኣብ ኢትዮጵያ ዝተፈላለዩ ሓይልታት ኣለዉ ኣንጻር እቲ ስርዓት ዝዋግኡ። ከምዚ ሰራዊት እዚ ግን ብስርዓት ዝተወደበ፣ ሕጊ ዝፈልጥ፣ ብሕግን ስርዓትን ዝምራሕ፣ ናይ ባዕሉ መተሓዳደሪ ደንብን ስርዓትን ዘለዎ፣ ካበይ ተበጊሱ ኣበይ ከም ዝበጽሕ ብደንቢ ዝፈልጥ፣ ብተዋረድ ናይ ባዕሉ ስርዓት ዘለዎ መራሕቲ ዘለዎ ግን ኣይኮኑን። ኣብ ኢትዮጵያ ጥራሕ ኣይኮነን፣ ኣብ ጎረባብትና ዘለዉ ዝተፈላለዩ ፖለቲካዊ ሓይልታት ልዕሊ እቲ ናይ መንግስቲ እየ ዝብል ሓይሊ ስርዓትን ሕግን ዝፈልጥ፣ ብስርዓትን ሕግን ዝምራሕ፣ ሰብኣውነት ብደንቢ ዘረጋገጸ ኣብ ትግራይ ጥራሕ ዘይኮነስ ኣብ ኣብ ትግራይ ዘሎ ኩነታት ብዙሕ ግዜ ናብ ሽግር ገጹ ዝኸይድ ምልክታት ከም ዘለዎ ንነዊሕ እዋን ክዝረብ ጸኒሑ ኣሎ እዩ። እቲ ፖለቲካዊ ሰርክልስ ኣብቲ ምዕራብ ትግራይ ዘሎ ኮነ ኣብቲ ውሽጢ ትግራይ ዘሎ ክንርኢ ክንፍትን ኢና። ሓደ ወይለየኻ ደመቀ ዘውዱ ዝብሎ፣ ደመቀ ዘውዱ ካብ ናይ ኣብይ ኣሕመድ ትእዛዝ ወፃኢ ድዩ? ደመቀ ዘውዱ እኮ ብትእዛዝ ኣብይ ኣሕመድ እዩ ኣብኡ ዝኒሀ። ብትእዛዝ መንግስቲ ኣምሓራ እውን ከይመስለኩም። ኣብ ቀረባ እዋን ኣብ መንጎ ደመቀን ጌታቸውን ባእሲ ምስ ኣጋጠመ ንጌታቸው እዮም ቪያ ኢሎሞ። ከም ባምቡላ ይፃወትሉ እንተደልዩ ልጆች እያሉ እነ ጌታቸው ይብሎ። ጌታቸው ይዓብየ እየ ኢሉና ነይሩ ብዕድመ ባዕሉ ከም ዝነገረና ንኣብይ ኣሕመድስ ኣነ ይዓብየ እየ ኢሉና ነይሩ። ልጆች እያሉ እነ ጌታቸው ጭጮች እያሉ ማብለጭለጭ ነው ይሉት ነበር። ከተማ ከምፅራይሲ ብልጭልጭ ይብልዎ ነይሮም እንዳበለ ይቕልደሉ ኣሎ። ከም ኣሻንጉሊት ዝቕልደሉ ዘሎ ሰብ እዩ። ንጌታቸው ንደመቀ ዝበሃል ብዛዕባ ደመቀ ዝበሃል ከይትዛረብ ኢልዎ። ብዛዕባ ደመቀ ጌታቸው እንተትሓትዎ እውን ኣይዛረብን። ሕዚ ቃለ መሕተት ተትገብርሉ ኣዲስ ኣበባ ዘለኹም እስኪ ስለ ደመቀ ዘውዱን ኣብ ልዕሊ ትግራይ ዝገብሮ ዘሎ ወይ ኣብ ልዕሊኻ ዝበሎ ተዛረብ በልዎ። ኣይዛረባን። ኣብይ ኣሕመድ ኣጠንቂቕዎ እዩ። ብሬድዋን ገይሩ ማለት እዩ። ኣይረኸቦን። ብማዕዶ እዩ ዝሪኦ ዘሎ። ሕዚ እውን ኣብተን መድረኻት ትርእይዎ። ንእሽተይ ቀፂልና ክንውድእ ናይ ትግራይ ማለት እዩ። ብዙሓት ዩቲዩበራት ብርሃነ ኣዲስ ኣበባ ሃዲሙ ኢለን ክዝግባ ንሪአን ኣለና። እዚ እዩ ብዛዕባ ታርጌት ሚድያ እውን እዚ ይምልከት ማለት እዩ። ቴሌኮሙኒኬሽንን ሕግን ብዘይፈቕዶ ኣገባብ ኮንቨርሴሽን ናብ ሶሻል ሚድያ ምቅልሑ ጥራሕ ዘይኮነስ ናይ ሚድያ ኤቲክስ ብዘይተኸተለ መልክዑ ምውዝዑ ተሓታቲ ይገብሮ። እዚ ብዲፕሎማ ዝተመረቐ ቆልዓ እዚ ከም ትሪእዎ ዘለኹም ተሓሸውየ ናይዚ ሰብ ላዕሊ ገጹ እንድዩ ከይዱ ዘሎ፣ ግን ብዝኾነ ንብዙሕ ናብቲ ናይ ኤርትራ ገጽና ክንሰግር ኣለና። ማዕከናት ዜና ሃገርና ኣብ ህልው ዓለማውን ዞባውን ምዕባለታት ከምኡውን ዘቤታዊ ጉዳያት ዘተኮረ ቃለ መሕትት ምስ ክቡር ፕሬዚደንት ኢሳያስ ኣፈወርቂ ኣብ ቀረባ መዓልታት ከካይዳ ምዃነን ንሕብር። ሚኒስትሪ ዜና። ገዳሲ ሓበሬታ ኣለና። ከምዚኣ ትሪእዋ ዘለኹም ለንቀነ እዛ ሓበሬታ እዚኣ ናይ ምጅማር ዓመት ቀዳማይ ፈላማይ ኢንተርቪው ናይ ፕሬዚደንት ሃገር ኤርትራ ክትከውን ምዃና እዩ ዝንገር ዘሎ። ኣብ ዞባና ብዙሕ ነገራት ኣሎ፣ ብዙሕ ነገራት ይኸይድ ኣሎ። ስለዚ እቲ ዳይናሚክስ እቲ ብርግጽ ኢንተረስት ናይ ኤርትራ ዝስሕብ ከም ዝኾነ ፍሉጥ እዩ። ግን ብዓብዩ 2026 ኤርትራ ሞር ናብ ውሽጣ ኣተኲራ ትኸደሉ ዓመት ክትከውን ኣለዋ ኢሉ ዝጽበ ኤርትራዊ ድማ ውሑድ ኣይኮነን። ስለዚ ፕሬዚደንት ኤርትራ ድማ ኣብዚኣ ብዙሕ ትጽቢት ዝግበረላ ዘሎ፣ ብዙሓት ሃገራውያን ድማ ዝተፈላለየ ርእይቶታት ናቶም ክጽሕፉ ይርኢ ኣለኹ። ሓደ ካብቶም ዝጸሓፈ ኣታኽልቲ ወዲ ጽጌ ዝበሃል ከምዚኣ ገይሩ ጽብቕቲ ስእሊ ናይቲ ዝሓለፈ ኢንተርቪው ወሲዱ፣ ኣነ ዝደልዮ ከም ሓደ ግዱስ ኤርትራዊ፣ His Excellency President Isaias will use the coming interview ኣብ 2026 to address some of the most pressing national issues. It is time to move beyond general forecasts and situational analysis. ስለዚ ኣብ 2026 መንግስቲ ኤርትራ እታ ሃገር ብጥብቂ ብግዲ ዘድልያ ነገራት ንብሎ ዘለና ናብኡ ዘተኮረ ካብ ከምዚ ክኸውን ነይርዎ፣ ካብ ከምዚ ንምባል situational analysis ከምዚ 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 ኮይኑ ዘይኮነሲ ሓደ ኮንክሪት ጭቡጥ ዝኾነ ፖሊሲን እንታይ ሽሙን ክገብር ተስፋ ንገብር ይብል ኣሎ። ገለ ካብተን ዝረቑሐን ነጥብታት ድማ promoting private sector investment፣ ነቲ ናይ ፕራይቬት ሴክተር ኢንቨስትመንት ከተባብዕ ንዑ ሓደ ዓቢ ኣዋጅ ክገብር ተስፋ ንገብር። ተስፋ ምግባር ኣገዳሲ እዩ። Opening up the construction sector፣ ነዚ ናይ ህንፃ ሴክተር ድማ ብግልፂ ከፊትናዮ ኣለና ዝብል ክንሰምዕ ኢሉ ኣሎ። Encouraging affordable housing initiatives፣ ከምኡ እውን ሰብ ብናይ ገዛውቲ ፀገም ብዙሕ ሽግር ስለ ዘለዎ ንዕኡ ብዓቕሙ ክነብረሉ ዝኽእል ናይ ሃውሲንግ ፕሮጀክትስ ክህሉ ከም ዝኽእል ተስፋ ንገብር። ከምኡ ሓሳብ ወይ እውን ከምኡ ትልሚ ከም ዘሎ ዝነግር ማለት እዩ። Strengthening our financial situation፣ ነቲ ናይ ባንኪንግ ሴክተር ናትና ድማ ብኸመይ መንገዲ ከነመሓሾ ንኽእል። Enhancing youth participation፣ ናይ መንእሰያት ኣብ ዓበይቲ ኣገደስትን ክፋላት ናይ መንግስታዊ ወሰንቲ ቦታታት መንእሰያት ሞር ክትኩ፣ ኣገይን ከም ንብሎ ዘለና ድማ ንፕሬዚደንት ኢሳያስ እውን ኣብ ጎኑ ደድሕሪኡ ዝኸዱ ሓደ ክልተ ሰለስተ ምልምል መንእሰያት ክንርኢ ተስፋ ንገብር። ኣብ ዝኸዳ ካብ እግሩ ዘይተርፉ፣ because we really need that። እሱ ዘይምህላዉ እዞም ጎረባብትና፣ እዞም ጸላእትና ብግልጺ ከም ብሓቑ ንርእዮም ኣለና። ንኤርትራውያን ድማ ጽቡቕ ስምዒት ከም ዘይፈጥር ንፈልጦ ኢና። እቶም እዚ ኩነታት እዚ ወላ ሓንቲ ስምዒት ዘይፈጥረልኩም፣ ደሓን ከማኻትኩም ይግበረና ኢና ንብል። ኣንሕና ስክፍታ ይፈጥረልና እዩ። ምኽንያቱ ኤርትራ በላሕቲ መንእሰያት ከም ዘለዋ፣ ኣብ ኩሉ ክፋል፣ ኣብ ወታደራዊ ይኹን ኣብ ካልእ፣ እዞም መንእሰያት እዚኣቶም ኣሰር ኣያታቶም ኣብ ስራሕ ከም ዘለውን ነቲ ቦታታት ተረኪቦም ኣለዉ ዝብል ሓበሬታ ንሰምዕ ኢና። እንድሕር ከምኡ ኮይኑ፣ ኣብ ዝኸድዎ ኣሰሮም እናኸዱ ነቲ ዝግበር ዘሎ ክርከብዎ ድማ፣ ይርከብዎ ከም ዘለዉ ድማ ዓለም ክትፈልጥ። ምኽንያቱ ዓበይቲ ኣብ መጽሔታት ኤርትራ ናይ ምትካእ ስርዓት ናታ ብጽቡቕ ይኸይድ የለን ኢሎም ሕማቕ ኣጀንዳታቶም ነቲ ህዝቢ፣ ነቲ መንእሰይ ናይ ኤርትራ፣ ነቲ ህዝቢ ኤርትራ ሞራሉ ዝትንክፍ ካብ ዝዛረቡ፣ ነዚኣቶም ብቐሊሉ ክትዓጽዎም ትኽእል መንገዲ ስለ ዝኾነት። ካልእ እንታይ ይብል ኣሎ? Establishing independent policy and research institution። ካልእ እውን ልክዕ ከምዚ ናይ ኤርትራ መጽሔታት ክጸሓፈሉ ዝኽእል institutional research and institutions፣ ዋላ እውን ናይ AI institutions ገለታት ከም ሓሳብ እውን ክቐርብ፣ ምናልባት ካብ ሕጂ ንደሓር፣ ካብ ሕጂ ንጽባሕ ክግበር ኣይክእልን እዩ፣ ግን እቲ ሓሳባት ድማ ሲሪየስሊ ተወሲድዎ ትልሚ ክግበር፣ መንግስቲ ድማ ምሉእ ተሳትፎ ኣብኡ ክገብር ተስፋ ንገብር። Undertaking meaningful restructuring of government institutions, including parliament and other independent bodies። ስለዚ መንግስቲ ኤርትራ ድማ ነቶም ባይቶ ይኹን ነቲ ካልእ ክፋላት ናይ መንግስቲ፣ ካብቲ state of emergency ወፂና፣ ገለ ክፋላት ምትዕርራይ ክግበር እናበለ እዩ ዝፅሕፍ ዘሎ፣ ፅሒፉ ዘሎ ሃገራዊ እዩ። ስለዚ ከምዚ ስለ ዝፀሓፈ ሕማቕ ከይትፅሕፉ፣ ነቲ ንኤርትራ ብኩሉ መንገዲ ዝከላኸላ ሰብ እዩ። ንሓወልትን ንጴጥሮስ ነታባይን ታግ ገይሩ እዩ ከዓ ፅሒፍዎ ዘሎ። ክንደይ ከማኻትኩም ከምዚ ዓይነት ትምኒት ኣለኩም ወይ እውን ናትኩም ትፅቢታት፣ ናትኩም ግምታት ድማ ክርኢ ይደሊ። ካብቲ ፕሬዚደንት ኢሳያስ እንታይ እንታይ ክብል ይኽእል ወይ እውን ብዛዕባ እንታይ ኣርእስቲ ዝያዳ ኣተኪሩ ይዛረብ ይኸውን፣ ንሱ እውን ነብሱ ዝኸኣለ ኣብ ፎርካስት ናትኩም ግምታት ናትኩም ክትህቡ እውን ፅቡቅ እዩ። ብዙሓት እውን ከምኡ ዝኣመሰለ ሕቶታት ኣብ ኤክስ ይኹን ኣብ ካልእ ክገብሩ ርእየ ኣለኹ፣ which is good። I'm curious፣ ኣነ ንባዕለይ ትፅቢታት ኣለኒ። ድሮ እቲ ከባቢና ብጂኦፖለቲካዊ ዓይኒ ብዙሕ ለውጢ ገይሩ ስለ ዘሎ፣ ንፕሬዚደንት ኢሳያስ ኣገዳስነት ክህልዎ ዝኽእል ዛዕባታት ብዙሕ ከም ዘሎ ርዱእ እዩ። ግን ካብኡ ሓሊፉ ድማ ነቲ ሕጂ ተፈጢሩ ዘሎ ፅቡቕ ተስፋ ድማ ኣብ ቁጠባ ክንቅይረሉ ንኽእል መንገዲ፣ ብወግዒ ንህዝቢ ኤርትራ ተስፋ ዝህብ መንገዲ፣ ንፀላእትና ድማ ማይ ከም ዝዓምኩን ተስፋ ከም ዝቆርፁን ከም ዝደኑን ክገብር ዝኽእል ኣዋጅ ክግበር ትምኒትና እዩ። ካብኡ ቀፂልና ሓንቲ ኣብዚ ዝሪኣ ዘለኹ፣ ሓደ ኤርትራዊ ፖስት ዝገበራ ካብ ውሽጢ ኤርትራ፣ ከምዚ ትሪእዎ ዘለኹም፣ ሲምፕሊ ካብ ኤርትራ እዩ ዝወዲ ማይክሮ ሬኮርድስ ዝገበራ ቪድዮ እያ። ነቲ ህንፃታት ናይ ኤርትራ ንእሽተይ ቦያ ብምልካይ ጥራይሲ ክሳዕ ክንደይ ነጥበ መቐይሮ ክትገብረሉ ከም ትኽእል ሰሪሑ ኣብ ዩቱብ ኣውሪድዋ ኣሎ እዛ ቪድዮ እዚኣ። ከምኡታት ብዙሕ ግዜ እዩ ዝገብር። ከም ትሪኦ ዘለኹም፣ ማለት እቲ ዝገብሮ ዘሎ እኳ ትኽክለኛ ኣገባብ ናይ ቦያ ምልካይ ኣይኮነን፣ ግን ትኽክለኛ ስለ ዘይኮነ ግን ካብ ስርሑ ጠጠው ኣየበሎን። ከም ትሪእዎ ዘለኹም ነዛ ህንፃ እቲ ቦያ እንተተለኽዩስ ክንዲ ምንታይ እቲ ህንፃታት ካልእ ክመስል ከም ዝኽእል ኣይና ንብል ዘለና። ክሳብ ካልእ ትሕተ ቅርፂ ንገብር ድዩ ካልእ ብከምዚኣ ዓይነት ብቦያ ጥራይሲ ክንዲ ምንታይ ምቅያራት ክትገብር ከም ትኽእል። እቲ ህንፃ ድማ ጥቃ ኣምባሳደር ሆቴል ከባቢ ዘሎ እዩ። ስለዚ ቦያሲ ነቲ ከተማና ክንዲ ምንታይ ግርማ ክቦ ከም ዝኽእል፣ ምክንያቱ ኤርትራ ናይ ቱሪዝም ፖቴንሻል ከም ዘለዋ ብዙሕ ግዜ ኢና ንዛረብ። ኣብዚ ሓደ ካብቶም ዓበይቲ ቱሪስትስ African countries, Somalia, Incredible nature, incredible people. Ethiopia or Morocco? Ethiopia, underrated. Ethiopia or Mauritius? Mauritius, best beaches in the world. Mauritius or Ivory Coast? Mauritius. Mauritius or Tanzania? Mauritius. Tanzania's not that Mauritius or Eritrea? You know what? Mauritius is obviously a nicer place to go, but I'm gonna go with the underdog, Eritrea. ከም ትሪእዎ ዘለኹም፣ ካብ ማሪሸስ ዝበሃል ሓደ ናይ ሆሊደይ ፓራዳይስ ዝኾነ፣ ዳርጋ ንመብዛሕትአን ሃገራት ዓለም ዝዞረ እዩ። እዚ ትሪእዎ ዘለኹም ኣብ ኤርትራ ፅቡቕ ጥብላሕታ ከም ተሰምዖን ንኤርትራውያን ድማ ብሃገርና ክሳዕ ክንደይ ከም ንግደስ ስለ ዝፈልጥ እዩ። ካብ ልቢ ድዩ ከምኡ ዝብል ዘሎ ብዘየገድስ፣ ኣብ ኤርትራ ፍሉይ ጠብላሕታ ከም ዝገበሮ ኣብ ዝተፈላለየ ኩነታት ንኤርትራ ክረቁሓ ብፖዘቲቭ ክጠቕሳ እሱ ዝብሎ ዘሎ ብዙሓት ናይ ብዙሓት ፅልዋ ስለ ዘለዎ እሱ ኤርትራ ፖቴንሻል ናይ ቱሪዝም ከም ዘለዋ ኢና ንርኢ ዘለና። ስለዚ እዚ ኩነታት እዚ እውን ኣስተብሂልና ክንርእዮ ዘለና እዩ። ኤርትራ ንእሽተይ ፅገናታት ገይራ ብዓውዲ ቱሪዝም ዝኣክል ኣታዊ ክትገብር ትኽእል ሃገር ምዃና እውን ንርኢ ኣለና። ንቐፅል። ቅንያት በዓል ልደት ክብለኪ ይፈቱ። ኣብዚ ቅንያት እዚ ትዝክርዮ ከተካፍልና ተዕልልና ትደሊ እንታይ ኣሎ? ንኩሎም ኤርትራውያን ኣብ ደገ መውፃእ ዘለዉ ንስድራይ ኮርስ መጀመርያ ርሑስ ሓድሽ ዓመት ይብል። ልደተ ክርስቶስ ድማ ብሰላም የብፅሓና። ብቅንያት ልደት ግድነት ኢኻ ኣብ ደገ ትንበር ኩሉ ግዜ ኢኻ ተኽብሮ። ኣብ ካምፕ ኢና ነርና መጀመርያ ዝመፃኹሉ ሽዑ ልደት ካርትያ መሃር ይህቡኻ እዮም ሽዑ ንዓ ሒዘ ከዓነ ሻዕ ቶራ ልደት። ነዚኣ ኢንተርቪው ናይ ርያም ኣብ ኤርሊንክ ላትኩም ኬድኩም ረእይዋ። ካብ ኩላ እንታይ ፈትየያ እስከ? መብዛሕትኡ ግዜ ከምዚ ዓይነት ኢንተርቪው ክግበር ከሎ እታ መልሲ ትህብ ነቲ ኢንተርቪው ሲ ኣብ ቡን ኣይትገብርን እያ፣ ዳርጋ ካልእ ሰብ እዩ ቡን ዝገብረሎም። ኣብዚኣ ሴታፕ ግን እታ ኢንተርቪው ትህብ ዘላ ሰብ ባዕላ ነታ ጋዜጠኛ ኣዲባ ቡን እናገበረትላ ዝተገበረ ቨሪ ዩኒክ፣ ናይ ብሓቂ ደስ ዘብል እዩ። እታ ኢንተርቪው ኬድኩም ስምዕዋ። ብዛዕባ ጓላ፣ ብዛዕባ ናታ ተመክሮ ኣብ ኤውሮጳ ዝነበረን፣ ከምኡ እውን እታ ጓላ ቨሪ ብሪሊየንት ዝኾነት፣ ምስቲ ኩሉ ብድሆታት ናይ ተፈጥሮ ግን ንዕኡ ሰጊራ ዓበይቲ ሕልምታት ዘለዋ ስለ ዝኾነ ነታ ቪድዮ ኬድኩም ኣብቲ ቦታኣ ክትርእይዋ ሪኮሜንድ ይብለልኩም። ብሓፈሻ ናይ ዘሎናዮ ቅንያት ሓደ ክልተ ጥራይ ሂበ ክውድእ ክፍትን እየ። ቅንያት ናይ ልደት ድማ ንመንፈሳዊ ኣገባብ በዓላ በዓል ልደት ከመይ ከም ዘሎ ናባኹም ከነብሎ ኢና። ንስኻትኩም ድማ ነዚ መደብ ክትከታተልዎ ብኽብሪ ዕድመኩም ሰናይ ምክትታል። ከምዚ ትርእይዎ ዘለኹም ልደት ክበሃል ከሎ፣ ናይ ኣብ ኤርትራ ዘሎ ልደት ብኩሎም ኣመንቲ ክርስትና፣ ኦርቶዶክስ ይኹኑ፣ ከኒሻ ይኹኑ፣ ፕሮቴስታንት ይኹኑ፣ ከምኡ እውን ካቶሊክ ይኹኑ ኩላቶም ዘብዕልዎ ኣገዳሲ በዓል ስለ ዝኾነ፣ ከምዚ እቲ ሚድያ ናይ ኤርትራ ድማ ንኩሉ ዘማእክል ብምግባሮም እዞም ኤርትራ ሚድያ ኔትወርክ ቢግ ሪስፔክት ኣገዳሲ እዩ። ነፍሲ ወከፍ ኣካል ናይ ሕብረተሰብና ድማ ፅቡቅ እዩ። ምስ ናይ ልደት ድማ ሓንቲ ካብታ ኣነ ዝፅበያ ዝነበርኩ ዝበለፀት እዚኣ እያ ነይራ። ኤርትራ ንዓመታት ምስ እምነትን ሃይማኖትን ብዝተኣሳሰር ጉዳያት ኣብ ቀይዲ ዝጸንሑ ተወሰኽቲ እሱራት ተፈቲሖም ከም ዘለዉ ምንጭታት ሓቢሮም። እቶም ኣብ ዝሓለፉ መዓልታት ዝተፈትሑ ኣብ ዞባ ጋሽ ባርካ ተታሒዞም ዝጸንሑ 13 ኣመንቲ ዝተፈላለያ ወንጌላውያን ቤተ ክርስቲያን ምዃኖም እውን ተፈሊጡ ኣሎ። እዚ ንብዙሓት ስድራ ቤታት ተስፋ ሂቡ ዘሎ ኣብ ቀረባ እዋን ዝግበር ዘሎ ምፍታሕ እሱራት ኣመልኪትና ምስ መሳርሕተይ ኣዜብ ብርሃነ ዳህሲስናዮ ኣለና። ከም ዝበልክዮ ሰብ መዚ ጸጥታ ኤርትራ ኣብዚ ቀረባ እዋን ብዙሓት ተኸተልቲ ናይቲ ሃይማኖታት ብኻልእ ጉዳያት ንነዊሕ እዋን ኣብ ማእሰርቲ ዝጸንሑ ሰባት ከም ዝፈትሑ ይዝከር እዩ። ኣብ ዝሓለፈ መዓልታት እውን ኣብ ቡሹካ ዝተባህለ ቤት ማእሰርቲ ዝጸንሑ ሰለስተ ደቂ ኣንስትዮ ዝርከብኦም ካልኦት ዜጋታት ናብ ገዝኦም ተፋንዮም ከም ዘለዉ እቲ ዝተረኽበ ሓበሬታ የመልክት። ኣብ ወርሒ ሕዳርን ታሕሳስን እውን ብዘይ ክስን ሕጋዊ መስርሕን ፍርድን ንዓመታት ተኣሲሮም ዝነበሩ ኣስታት 100 ሰዓብቲ ዝተፈላለየ ሃይማኖት ተለቒቖም ነይሮም እዮም። ኣዜብ፣ ኣብ ወርሒ ሚያዝያ 2024 ምልስ ኢልና እንድሕር ርኢና ኣብ ዞባ ጋሽ ባርካ ከም ንሪኦ ዘለና እዚ ንሰምዖ ዘለና ኣዝዩ ኣገዳሲ ምዕባለ እዩ። ኣብ ሓድሽ ዓመት ከምኡ ድማ ኣብ ቅንያት ልደት ከምዚ ዓይነት እሱራት ክፍትሑ ክንሰምዕ ከለና it's a great news። ክቕፅል ንትስፎ ኩላቶም እቶም ንሃገር ንኤርትራ ናሽናል ሴኪሪቲ ስግኣት ክኾኑ ዘይክእሉ ዜጋታት ወፂኦም ሰላም ኣብ ዓዶም ክነብሩሉ ዝኽእሉ መንገዲ ምፍጣር ሓደ ካብቲ ከም ተራ ዜጋ ኤርትራዊ ዝምነዮ ነገር እንተሎስ እዩ። ኤርትራዊ ገበን እንተገይሩ ኣብ ትሕቲ ቀይዲ ክኣቱ ንቡር እዩ፣ ኣካል ንመስርሕ ናይ ህይወት ስለ ዝኾነ። ግን ኤርትራ ድማ ማዕረቶም ዝእሰሩ ዝኣክል ግዜ ምስ ወሰዱ ክፍትሕሉ ዝኽእሉ መንገዲ ምግባር ድማ ኣገዳሲ እዩ። እዞም ኩሎም መውዓሊ መውፅኢ ኣፎም ኮይናቶም ዘላ ድማ በዚ ጌርካ ኢኻ ክትዓፅዎ ትኽእል። ናይ ሎሚ ኣርእስቲ ኣብዚ ክውድየ። ፕሊስ ላይክ ግበሩ፣ ሼር ግበሩ፣ ርእይቶኹምን ሓሳብኩምን ግደፉ። ንኩሎም ካልኦት እሱራት ድማ ከከም ዝግብኦም መንግስቲ ኤርትራ ምሕረት ክገብረሎምን ከውፅኦምን ናተይ ትምኒት እዩ። ዓመተ ሰላምን ፍቕርን ቅሳነትን ርግኣትን ብልፅግናን ይግበረና እናበልኩ ድማ ምስዚኣ ደርፊ ክገድፈኩም እየ። ኣብ ካልእ የራኽበና።